لاسمك قدوس سجد لك وزلك سجد كل برك ولك يتكني كل لسان أنت وتعملك أمالك توجيا قاسون قسن أملك أنت لكل جس قالوا كل هذا نفس نسيوا كأننا بكم مهارنا قدوس ولك أن ذي بلا أنت مسسب صلي كما زبلوا قدوس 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 እግዚአብሔር አምላክና ዝነበርካ ዘለኻ نقول حليف كارمان نزل علم تنبر كم مسراك سام عرب كم سمين كسعد أبو بسم كان نزل علم تمسكن يكون سلام لغنتك سلا فتاري النتكا سلا قويت النتكا سلا نكس النتكا كل شيء جابير أملخنا أخبرك كان مسكنك كان قلقلك كان جزاك في جميلنا دمان سجدلك ساعات معلتي زبارك لنا سلام زوعل كنا بعد ما نزا مع تزيان زا ساعات زيان زو سكنا نبز قدس قبائد ما زا أخاف كنا سخا خم كبر مسكنا نحايكون نصلي صلاة أملخنا سخا سمعنا جميرنا يزلنا صم دم أملخنا بوتاتنا هواريات كم تقبل كلهم نحنا ما تقبل لك بس أمزي نعطاتهم ما بقلقلتهم حيلهم زخونهم نحنا ما أبقلقلتنا حيل زخون صومن صلاة سبعين قبر لنا سلام جميرك بسلام أفتصمنا بركات دينا قدس رنجل مريم كفلنا بإيد ملاك تحلونا أب حمام زلو فوسلنا أب حزن زلو صعننا علنا فجأني قم زلو رهولهم طميم زلو نسعلنا بسقام نفسه تعصر تحلنا فحز ولا أقبلنا كلهم وليدنا نعبيهم زلنا وداتهم عولدهم عبيتهم نعيشهم بارخلنا نعخازخون قبرلنا أب سمايات تنبر أبونا اسمك يقدس من قصرات مسا فاركام طاب سمايكم بدمام دريكم عليك مقبنا لما هبنا نانز بدلنا بدلهم كم زحدقنا لهم بدلنا أمسانا دقلنا كم كفاد احنا ننبر فتنا يتأتونا من قسن حيلين كبر النزال علمنا تكايم أمين وزتي مريم بنا قدس جبريل ملاك سلام تا سلام لك له حلنا غدن قليغي بسقاهون دن قليغي أدي جاب يتوات قويتا سراوي سلام لك له اسغيك عن السبرقتي خفر كرسهم برهم وملتسقا جابير مساخي وفست دس والكي حتياتنا فريلنا نفط ودخي يسوع كريستوس منتانا محريات لمن لنا أمين يفتح ويشري زين عملك المدان يسكرسوس كان سرهت يدم ساسي أبسا ولد لبركسات إبراهيم أنتم أبويا كانت وعيدا كانت إبراهيم سير وسنات ببسمكم كن فتانون تهاني يرسين يسكلوان سماه زيو مهار النكرسوس مال عسب تقلتين زيو مهار النكسوس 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 كمون بنت اجزئتنا مريم مهار النكرسوس مال عسب تقلتين بنت اجزئتنا مريم عنكسوس بنت اجزئتنا مريم عنكسوس بنت اجزئتنا مريم مهار النكرسوس بنت اجزئتنا مريم هرنكسوس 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 بنت اجزئتنا مريم مهارن كرسوس ذا سعزيا نبارس قابويتانا يسوع كرسوس أم قبرن نفس أبدا ساعات معلتن إياه كمود قسم صاد مسؤول زمانه كمود داتا زياد مسبت توصل نمس كانت صلوات سناي نجر مسجبر لنا يقرب هذا أبي ربنا بيتنا من يسوع كرسوس مسؤول مبلغ سويرنا إنني اللي قلنا نقربنا تقبلنا تمعقبنا سعادة سعادة ونفسنا أيوه يوم بزعل السعادة كل زمن وقتنا نصر سلام كلنا كل زحج جابير نحن لنا وقويتنا جابير كل تحزاب بيتنا نحن من يسوع كرسوس نمسكن لنا سويرنا ربنا حلونا نقربنا تقبلنا تمعقبنا نتمنى سعادة سعادة ونفسنا أيوه يوم بزعل السعادة نصر سلام كلنا كل زحج جابير نحن لنا وقويتنا جابير كل تحزاب بيتنا نحن يسوع كرسوس يعلو كل جبرين كل جبرين أبشر جبرين مسكنا كلنا سلسلة كنا سلسلة خنا حل خنا نبغاون سلسلة قرب كنا تقبل كنا سلسلة عو كنا زدنا خنا سعادة سعادة يوم سلسلة خنا نمسكنك وقوي تاي قرب لنا وما فكر سلسلة زند منك لنا كم حرد كون لنا إذا قد السؤال زياد كل زمن وطنا نأخذ بفرات سلام كبتنا بنا كل قناة كل مكان أقول نقول زخنة كل قبل سيطان نخرج في عصبات من الله سلام وقوي تاي كبر آمين كابدور منو هزمها ونارح آمين كابدور يازم الدوس بتازي ونارح آمين زتعمل زعيشن عزلنا تمنى نقدر بيتم كل حاجة سلام كرجس سلطان ذهب كان نساهم كاب كل قفاد احنا على هالنمبر فتنا يتونا هذا ود خاويتنا ملقنا مدحنا نسكوسس ننتفق لسبيل بس قبر محرت ملاتان مسخا معرم هم زغنا منفس كل سن سغانا سنعتم بوزل لك على كل سعن يزال ألم أمين أين السحام مزمور 50 حدر وأملاك مسالخا محرني
كم تعبير رايخ أبساي دمسس كبا أبساي صبيك حسبني كب حتى ينصرني أنا أبساي فلت لهم حتى يكون بزيب كلمة زربا خاص عاد فردغان صوم كاتب نفسي أنا لا أخذ لا قدلكو أمكن مخاكل جوركو نوبا أبسات ولدكو نكاب حتى تنستني نون حق أبشتغات لي أبحو أنتم مهرني أنت بس أرسل زاسريني كبرت كنت عود حسابني تنزغت كتكاين عصم تحقوس أسبعتان حقوس ناس معني كسكا بحاتي أتي كله بزلا أبساي مدمسسو وأملاك سوري بفترة لي سنو منفس كاوش تحدث أبقى كاي دربيني كل اسم منفس كاوش يتقدفني حقوس مدحان كامل سلي بفقادنيا منفس وندقفني نقد خان مفرس غمرم إيه أتانا بقى خملة سيم وأملاك مدحاني كبراد من أقفني لساني سبكا على الكتب له ويتها في إنسان خنا قرص خنا فريكفت مسوات ما يبلكاني لزي كون اسمه فرق كل كان ري مسوات مراري تبوني غمو مسوات أملاك سور من فسيو وأملاك نسور كنت نبايتون عنها يسيم صدق خاصة ناي قبر الله مكاتات يرسال من الدار شو موسى صدقي بزحر مسواتي بمول مسوات معكم لكاي شو عم مسوي خارج عقب بالكايم هاليلويا صلاة بزيادة كاس بكرسات نقصين أملاك مسجان أقرب له حد يعطيك حد قال لك إلمنو أبونا بمركتا مزمور داويت مبل 230 أبونا بملاك السلام مزمور داويت مبل 230 حدن حاونا دكتور صقاب مزمور داويت مبل 230 كلتن أنا مزمور داويت مبل 233 كتصلي عفتنا فرويني مزمور داويت مبل 234 ماما بري مزمور داويت مبل 237 أبونا بملاك السلام مزمور داويت مبل 238 أبونا بمرجيتا مزمور داويت مبل 241 حاونا دكتور صقاب مزمور داويت مبل 242 أنا مزمور داويت مبل 246 كتصليه ماما بري مزمور داويت مبل 247 عفتنا فرويني مزمور داويت مبل 248 عاويل كتصلي لنا مبل 248 حفتنا فرويني الرأني زلقت أي رأينا له هو دقيقة ويس أي مثلا أي مثلا أغليله هو طالي له أبز سكرين شير كوينو لن تايد أخينو ولا متحب قدس جنسيل كتن ببلنا 248 تلكي ويا موبايلكي الرأي جيزي حيوسد كن أنا سقعد قبله اوكي مو 247 كسيلك بوشت بوشت لبخ تصليا ما بري مزمور داويت مبل 248 عاولك تصلي لنا تهانا نخن بباي مزمور داويت مبل 248 هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቑን ኩልኹም ኣቱም ሓውን በረድን ኣስሓይታን ግመን ካልኦት ተስልጥ በቡላን ኣቱም ኣኽራንን ኮረቤትን ኩልኩም ፈሬት ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነብፈርቲ ዓዋፍን ነገሳት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይትን ስንኣሽቱ ስም በይኑ ልዑል እዩ ጉርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ረኺበ ኣለኹ ዲያቆን ወደ
حجي رخيبة له حاليفا يا دحان بي بي اب نيكس ختم ببي حجم داويت 247 ما سونا بيا مثلني 247 هو الرش بس እግዚአብሔር ቅዱሳዊ ወንጌል ሉቃስ ምዕራፍ 2 ከቁጥር 15 እስከ 32 እነሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ። የሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ ስላሉ ምጽበ ነበረ። መንፈስ ቅዱስ ድማ ንሆረነት መሲ እግዚአብሔር ከይረአዮ ሞት ከም ዘርኢ ድማ መንፈስ ቅዱስ ተገሊጹሉ ነበረ። መንፈስ ከዓ ናብ ቤተ መቅደስ መጽ ወለድነቱ ኢየሱስ ሕፃን ከም ስርዓቱ ገብገብርሉ ምሳቶ ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኮ። ወጎይታ ዓይነትና እዛ ምግላፅ ብርሃን ንህዝብኻ ስራሉን ክብረት ከውና ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ዝዘረባኻን ባሪኻ ብሰላም ተፋን ወይኻ በለ። ምስጋና ንእግዚአብሔር ኣምላኽ ይኩን ኣሜን። ክርስቶስ ኣምላኽና ምስ ረብኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣለና ኣሜን። እሺ ማማ ማዕዛ ካብ ክፍልታት ጸሎት እንሆ ኣብ ቅድሚ ትቕንቕ ፈራድ ቆም ተዳልየ ኣለኹ። ዲያቆን ሓወይ ኣብ መንገዲ እየ ዘለኹ ሶሪ ዲያቆን በደክ ሰሚዕኻኒ ዲያቆን ሓወይ ኣብ መንገዲ እየ ዘለኹ ኦኬ እሺ ዲያቆን ከም ብበልካ ኣነ ማ ኣራይ እሺ ኣራይ I think it downloaded هون على مثلا ኣንሳብ ሼር ኣይኮነን ጸኒሐ اوكي حتى نتسوي ثانك يو انه ኣብ ቅድሚ ትቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ውቁዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቃጥን ኣለኹ ግን ከ ነፍሰይ ገና ኣብ መሬት ትነብር ኣብ ትነብሪ ካብ ሃለኹስ ተነስሒ ብምኽንያት መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦም ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪትኪ ተሲእኺ ናብ መድሕንኪ ብንስሓ ወኣምላኸይ መሓረኒ ኣድሕነንን እናበልኪ ተማሕፀኒ ኣሜን ኣሜን ኣኺልኒ ምሽ ዋ ስብሓት ለኣብ ወወልድ ወመንፈስ ቅዱስ ሓውና ዶክተር ጽጋብ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚኣ ከም ዘለዓለም ዝነብር እንተዝኾንስ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከእቲ ጽዩፍ ዝኾነ ተግባራት ክንእቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳእ ስጋኽን ከለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርካኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይን ዘይግድዝ ዝኾንኩ ናይቲ
ቀረጽ ኣብነት ብምውሳድ ኣፍ ልበይ እናወኣኽኦ ኣምላኽ ኣነ ገበነኛ እሞ ተቐበለለይ ይብል ኣለኹ ሎምን ኩሉ ሰዓን ዘላለም ዓለም ኣሜን ኣሜን። ማማረ ዘነት ንጽሕቲ ድንግል ንጽሕቲ ድንግል ናብ ባርያኺ እትቕልጥፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕዮ ኣሜን። ነታ ሕምንቲ ነፍሰይ ድኽምትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ኣሜን። ምክንያቱ ንስኺ ኣላይት ምሕረትን እትልምን ኣላይትን ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደም ኢኺ ኣደ ምንጪ ህይወተይ ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። መምህር ትምኒት ኦ ጎይታ በዛ ሌት እዚኣ ንዓሞ ብዚ ሓጢኣት ክንሓድር ሓለወና ኦ ጎይታ በዛ ሌት እዚኣ ንዓሞ ብዚ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ብዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረኒ ንነፍሲ ኣድሕናን እናበልኩ ጽሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ይግባእ ሎምን ኩሉ ሰዓን ንዘለኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ዘንቱ ኣሜን። ማማ ሙሉ ዳሴ ስሉስ ቅዱስ أمي وعلكم قداس يسلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ኣብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንቦን ንወድን ንመንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ኣሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ጎይታ ሓጢኣትና ሕደገልና ጎይታ በደልና ይጸብስበልና ጎይታ ኣበሳና ይረግበልና ጎይታ ህዝብኻ ብፀሓዮም ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣሕዋትናን ከዓ ነብሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሐረና ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለልና ክብርን ምስጋናን ፍጹም ማዕርግ ቅድስና ንዓኻ ይግባእ ኣሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ብቑዓት ግበረና ብምስጋና ከምዚ ኢልና ክንጽልእ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ናን ዝወደሉና በደሎም ከም ዝሓደግናሎም በደልና ንዕስና እንደገና ኣብ ኩሉ ቃልናን መንበር ኣፈታል መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦክስየ ማርያም ቅዱስ ገብርኤል ምልኣክ ሰላምታ ሰላም ለክለኹ ይውሕልና ክድንግል ኢኺ ስጋ እውን ድንግል ኢኺ ኣዲ እግዚኣብሔር ፀወት ጌታ ስኻይ ሰላም ለክለኹ ንስኻ በንሰብ ረኽቲ ኢኺ ረኸርስኹም ብሩኽ እዩ ከም ተፀጋ እግዚኣብሔር ምሳኺ ኦ ፍስህ ደስ በልኪ ኃጢአትና ክሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን።
ማማ ብረይ ምስጋና ንቅድስት ድንግል ማርያም ራይሺ ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ኣብ ጎይታ ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንተ ኣመላዲት ናብ ወድኽ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ወንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ወድንግል ብናይ ጎይታና ኢየሱስ ክርስቶስ ዝተኣመነት ኣመላዲት ሓጢኣትና ምእንቲ ክሓድገልና ተዘከርና ኣሜን አሜን። ኣብቲ ናፍሮይኒ መእተዊ ጸሎት ሃይማኖት ራይ ዲያቆን ሶሪ ኣደ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲት ኣምላኽ መድሓን ዓለም ስለ ዝወለድክልና መጢኡ ከዓ ንነፍስና ስለ ዘድሓነና ነመስግነኪ ወጎይታና ንጉስናን መድሓኒና ኢየሱስ ክርስቶስ ክብር ሶሪ ኣጆኸ ይቐጽሊ ራይ ክሳይጠፊ ኣንደዋ መድሓኒ ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልተኦም ንቤተ ክርስቲያን ጽንዓት ንሓጣት ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኽና ኣሜን። ኣቡና ዶክተር ጽጋብ ናይ ሃይማኖት ጸሎት ኩሉ ብዝሓዘን ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልድ ኣብ ዋሕዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቡ ተቐመጠ ከም ብሓድሽን ሕያዋንን ምንካንን ፈሪድ ብክብሪ ክመጽ እዩ መወዳእታ ያድሉ ጎይታ መሆይን ብዝኾነ ከኣብ ኣብ ሰረፀ መንፈስ ቅዱስን ንኣምን ምስ ኣብን ወልድን ሰግደሉ ነመስግኖ ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ምእንቲ ጥምቀት ንኣምን ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕ ጎይታ ጸሎትና ሰሚዕኻ ሓጢኣትና ሓደጋልና ክርያላይሶን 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 ክርያላይሶን
ክሪያላይሶን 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 ሀብትና ሉላ ቅዱስ ቅዱስ እሺ ማማረዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙልአት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹም። ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ ይብልናን። ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን ኣሜን። ኦ ጎይታ ብቕዓት ወረና ምስጋና ከምዚ ኢልና ክንሰልድ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ከድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓርቐናን ሕደገልናን ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላም ክሕልወና ከዓ ናይ ሰላም መልኣክካ ለኣኸልና ብጸጋን ብርህራን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ሃይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን። ኦ ጎይታ መሓረና ምሕረትካ እውን ኣብዝሓልና ወከል ሰዓትን ግዜ ናብ ሰማይ ምድሪ ዝክብሪ ዝገደልካ ክርስቶስ እውን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእካ ርህሩህነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ሂወትና ኣቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ልቢ ርድኣና ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ዓለም ብሩኽ ኢኻ እሞ ኣሜን። ብሩኽ ኣምላኽ ይባርኸና ንጹህ ኣምላኽ ንፅሓን ናብ ሰማይ ዘሎ ምሕረቱ የውርደልና ምድሪ ዘሎ መዓት ይቐንጥጠልና ጸሎትና ሰሚዑ ነፍሲ ወከፍና ዝጎደለ ይመልኣልና ዝረሓቐ የቕርበልና ንበል ኣብ ሰማያት ትነብር ኣቦና ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእውሳና እንደገልና
وكفاد احنا ننبر فتنا يتولنا مقسن حيلين كبرن نزل على امنات كايما امين عوزت يا مريم بناي قدس كبريم ملا سلامتا سلام لك الله بحلنا غدن قلي خي بسقاهون دنقلي خي دي جابير توات قويتا سراوي سلام لك الله نسخك عن السبرتي خي فركرت قوم برخي وملت تسقى جابير مساخي اوفيس تدس بلكي حتى اتناصر يلنا نفت ودخي يسوس كرسوس من تانا محرت لمن لنا امين كبرن مسكان نملاخ يكون جابير يقبل له አሜን። ስለዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ። ካብ ዝቐፂልና ከምቲ ልሙድ ኣብ ነፍሲ ወከፍ ዓርቢ ብቤተ ክርስቲያንና ዝወሃበና ትምህርቲ መጽናዓት መጽሓፍ ቅዱስ ንሎሚ ድማ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2 ክንመሃር ኢና ከም ፍቓድ ኣምላኽ። መምህርና ክሳብ ዝዳለዉ እሺ ንሎሚ ምዕራፍ 2 ክንርኢ ኢና ከም ፍቓድ ኣምላኽ። መምህርና ክሳብ ዝዳለዉ ማማ ትምኒት ዕብራውያን 2 ካብ 1 ክሳብ 9 ከተንብብልና። ማማ ሙሉ ከዓ ዕብራውያን ምዕራፍ 2 ካብ ቁጥሪ 10 ክሳብ ፍጻሜ ደሎ ከተንብብልና። እሺ መምህር ትምኒት ካብ ቁጥሪ 1 ክሳብ ቁጥሪ 9 ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግባአና እዩ። እቲ ብመላእኽቲ እተነግረ ቃል ካብ ዘጽንዑ ኩሉ በደልን ዘይምእዛዝን ከዓ ቁኑዕ ፍድኡ ካብ ዝቕበል ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ዘጸናንዕስ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመልቕ ይከኣለና? ነታ ብዛዕባኣ እንዛረብ ዘለና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደ ስኳ ኣብ ሓደ ስፍራ መስኪሩ ኣሎ ከምዚ ኢሉ ሰብ ንስኻ እትዝክሮ እንታይ እዩ? ወይስ ወዲ ሰብ ንስኻ እትኣልዮ እንታይ እዩ? ካብ መላእኽቲ ቁሩብ ካንኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ኣእዳውካ ከዓ ሸምካዮ ንኹሉ እውን ኣብቲ ትሕቲ እግሩ ኣግዛእካዮ ንኹሉ ከግዝኣሉ ከሎ ንኡ ዘይገዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ግና ሎሚ ኣይንሪኦን ኢና ዘለና። ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ ቁሩብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና። እቲ ኩሉ ምእንቲ ኩሉውን ህይወት ተስምዓልና ምዕራብ ዕብራውያን ምዕራፍ 2 ቁጥሪ 10 እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተውዎ ነቲ ራእሲ ምሕድሓኖም ብስቅያት ክፍጽሞ ተገበኦ ማለት ነቲ ዝቕድስን እቶም ዝቕድሱን ኩላቶም ካብ ሓደ እዮም። እዚ ምኽንያት እዚ ከዓ ስምካ ንሕዋተይ ክነግሮም ኣብ ማእኸል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሉ ኣይሓፍርን እዩ። ደጊሙ ከዓ
أنا بأخوعل إيه كم بحدش نيخو أنا تم أملخ ذهبني ولدن يبل مبارسي بحقي نزار أبراهام العالم بر نملأختس العالم من مو እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ብባርነት ተታሒዞም ዝነብሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም ስለዚ ነቲ ሓጣን ህዝቢ ምእንቲ ከተዓርቆ ብናይ ኣምላኽ ዘበለ ደንጋፅን እሙን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ ንሱ ባዕሉ ክፍተን ከሎ ተሳቒ እዩ እሞ ነቶም ዝፍትኑ ክረድኦም ይከኣለ እዩ አሜን። ስለ ቃላት ክብር ምስጋና ይኹን። ዝተዋሃበና ዕድል ከዓ እግዚአብሔር ያበልህ። على تسمعلنا الشيء كابز بمقتصال على تعو تمرتي كوهابناي نبونا تزارب عندبت نعنا دما دستوعل إذن لبونا يهابنا እግዚአብሔር አምላክ كما يوعلكم حزب እግዚአብሔር تخصاب الساعة بدحنا سلام عقيبو بزا قدوس አገልግሎት ክንሳተፍ ዝረዳአና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ሎሚ ከም ፈቃድ እግዚአብሔር ንሪኦ እንትጀሚርና ያጸናሕና መልእኽቲ ናብ ዕብራውያን الراي ኣብ ዝሓለፈ ግዜና ኣቦና ኣባይ ቆሞስ ኣባ ኪሮስ እዚ መልእኽቲ እዚ ዕብራውያን ማለት እንታይ ማለት እዩ ናብ መን ተጻሒፉ መን ጽሒፍዎ ዝብሉ ኣገደስቲ ዝኾኑ ኣርእስቲ ካፊሎምና ነይሮም ቃል ህይወት የስማዓልና ሕጂ እውን ኩሎም ኣቦታትና ምሳና ኣለው ኣብቲ ሽዑ ሸር ክንገብሮ ኣይጠዓመን ስለዚ ብምዕራፍ ሓደ ገርና ክንሓልፍ ኢና ከም ፈቃድ እግዚአብሔር ነዛ መጽሓፍ እዚኣ ከነጽንዓ ከለና ዘድልዩ ነገራት እዩ ንመንፈስ ቅዱስ ክፉት ዝኾነ ልብን ኣእምሮን እዩ ከምዚ ታራ ጽሑፍ ወይ ናይ ጋዜጣ ወይ ካልእ ልቢ ወለድ ጽሑፍ ዘይኮነስ ቅዱሳት መጽሓፍቲ መንፈስ ቅዱሳን ሰባት ብመንፈስ ቅዱስ ተመሪሖም እዮም ጽሒፎም እሞ بمريحنات منفس قدوس እንደዘይ ኮይኑ ነዚ ጽሑፍ ዝክርዳእ ዝኽእል የለን ስለዝብል ኩሉ ግዜ ነዚ መጽሐፍ ቅዱስ ብፍላይ ከዓ ዕብራውያን ኣዝዩ ዝተሓላለኸ ምስጢር ስለዘለዎ ንመንፈስ ቅዱስ ክፉት ልቢ ዝኾነ ልብን ኣእምሮን ኢሉ እንታይ ማለት እዩ ቅድሚ ንኸነጽንዖ ኢልና ምኽፋትናስ ወኣምላኽ ነዚ ጽሑፍ እዚ ከነንብቦ ታራ ንባብ ኮይኑ ከይተርፍ ኣዕንቲ ልቦናና ክፈተልና ቀዳማይ ማለት እዩ ካልኣይ ብጸሎት ናይ መመልላስ ባህሪ ኢሉ
كل جزء ناي مصحف قدوس አገልገልት እምበር ናይ መጽሐፍ ቅዱስ ካድረታት አይተሆኑ ይብሉ ነይሮም ፖፕ ሽኖዳ ቅድስና ምሳና ይሁን ሁሉም ስኩላህና ይሁን ብጸሎት ናይ ምምልላስ ባህሪ ካላይ መጽሐፍ ቅዱስ በጎቦ ምፍላጥ ምክንያቱ ሐዋርያ ቅዱስ ጳውሎስ ነዚ ጽሑፎ ሁሉ ነፍስ ወከፍ ቃል ብዙ ጽሑፎ ካብ መጽሐፍ ቅዱስ ጥቅሲ እንዳገበረ ካብ ዕብራውያን ካብ ናይ ብሉይ ኪዳን መጽሐፍቲ እናተቀሰ ስለዘምጾ እንድሕር ንዑ በጎቦ ዘይተረዲእካ ነቲ ጳውሎስ ዝብሎ ክንርድኦ ቀሊላይ ክኸውኒ ማለት እዩ ሳልሳይ መዘኻኸሪ ዝኸውን ርሳስን ወይ ብርዕን ኢሉ ናይ ምዝካር ዓቕምና ናይ መሃዝ ዓቕምና ውሱን ስለ ዝኾነ ምስቲ ንውዕሎ ምስቲ ኩሉ ዘጋጥም ስለዚ መዘከርታ መሃዝ ሎሚ ብፍላይ ነቶም ሰልፎን ዘይብሉ ሰብ የለን ኣብቲ ሰልፎና እውን ብዙሕ ናይ ዝተፈላለየ ኣጀንዳ ንሕዘሉ ኣዳልያትልና ዓለም ማለት እዩ ስለዚ እቶም ንፈልጥ ንቁፅሪ ዝደሊ ናይ ቁፅሪ ኣጀንዳ ንኖት ዝደሊ ናይ ዝኾነ ነቶም ክእለት ዘለዎም እንድሕር ሓቲትና ክሕግዙና ክእል እዮም ብቐረባ ኣጀንዳ የድልየና ዋላ ቢሮ የድልየና ብቐረባ ክንሕዞ ንኽእል እዩ ሓሙሻይ ጥንታውያን ኣቦታት ቤተክርስትያን ብዛዕባ ቅዱሳት ጽሑፋት ዝሃብዎ ርእይቶ ብዛዕባ መልእኽቲ ዕብራውያን ዝበልዎ ምርኣይ ስለዚ ኣነ ከምዚ እዩ ዝረዳእኒ ከምዚ እዩ ዝመስለኒ ዘይኮነስ ኩሉ ግዜ እንታይ ኢና ንብል ኣቦታት ቅድስቲ ቤተክርስትያን እንታይ ኢሎም ተርጊሞማ ንነፍሲ ወከፍ ቃል ምርዳእ ኣብዛ ኣብየትና ድዩ ወይ ንዓና ተረዲአና ሰባት ኣብ ዝሓቱና ድዩ ኣነ ከምዚ እዩ ዝብሎ ዘይኮነስ ኣቦታት ቤተክርስትያን ከምዚ ኢሎም ተርጊሞማ እዩ ስለዚ ናብዚ መጽናዕቲ ዝኽንኣቱ ከለና እዘን ኣርባዕተ ነገራት ኣገደስቲ ምዃነን እዮም ኣቦታት ቤተክርስትያን ዝሕብሩ ኢሉ ብድሕሪኡ ንሪኦ እቲ ሜላ ወይ ኣገባብ ኣጸናንዓ እዩ ማለት ትዕዝብቲ ኢሉ እዛ መልእኽቲ ወይ ጥቕሲ እንታይ እያ ትብል ኩሉ ግዜ እንታይ የድልየና ትዕዝብቲ የድልየና ኣብ እንግሊዝኛ مسماعن نتسمع خير مردعن ببينن ينصحفها مالتي أبانا مسماع زبلا من البات استوعلت والسخات خون مالتي قداماي تعزبتيل كالا اي ترجم ذا صحف انتاي مالتيها مستبقدم يازلو مستبدحر يازلو ابوتات زبلو مستي ابت بخريت صحفات انتاي تبل تاي تصحفان يرايل نعانا نعاخن انتاي ترجم كم زلو زيكونس نتوم قدامو تنببتو انتاي ترجم نيرو سلازي اتوم ابوتات بتخريستيان انتاي لوم تترجمومو مسبلنا نعايك حجي مخنياتو مصحف قدوس مسانا 5 ساعه مع غيرنا خننبو زيكونسي نحنا مس مصحف قدوس كم ساعه مع غيرنا كننبو مالت متححز زيلو ካልኦት ጥቅስታት ከምኡውን ቅዱሳት ጽሑፋት ብዛዕባ ዛ ጥቅስ እዚኣ እንታይ ትርጉም ይህብዎ ሸር ኮይኑ ደህለ ይረአ ደህሉ አራይ ኣይርአኒ ደሎ ባና ንዓይውን ይረአየኒ ኣይርአኒ ደሎ ራይታ ምዕራፍያ ትርኢ ደላ አራይ عندي الشر كوين الحاجة عندي الشر حجها أنا بنا أي متى I can share for you أبي مريتا نشر قبر خالي لا كان في التنامو ويشار قبر واحد حنك حصر لنا
شرجركم اللهم بمرتخلو هو أبي مرقيتها رأيكم الله دي هو الرأين أكفى خطب الوقت خلوا ديهم أبيت أكفى خطب الوقت خلوا ده شوف هراي صبغ هراي سلقالات وجزابي هرز تمسكنا يخون انتاينا لنا أوعى على مالت بخما ياب قبرنا وعلو نت منفس قدوس بزعبا ذات قصزي أزهابو تمهرتي أب قمت بمئتاو هيوتي بخمي كغير علوه هناتو اتي الناس معه زقبر الناس مع زمهر بزوح عسب اللوي بالمالت سلازي كلتا أرستينا رئينا زلنا زحج رئينا يسأنحنا تا ميلا أسأنانا عمالتي تا قدامي تخا نزمس حفزيك كنصنع كلنا زدليونا نقرات إلنا نوت اندحزنا هنكيد سالساي من صحيفوين أبتات انتاويت بيت خريستيان حواريا باولوس صحافي آخم زخونة حباراو سممع نبري موكسي إبراويان معراف 10 كاب 20 كلتن كساب 20 أتم حواتي إزقع المخري إزي أحسير خصحف لكم يومو كتقبلوا لمنكم الله تيموثيوس حاونا كم تفتح فلتو نسقلتي فون تمسا مسؤ خريئكم إيه قالي مهرات نزي أيقبلوان يومي مخنياتو زي مقبلي مخنيات سمو أيتقسن ناب كلن ملأختات صحف كله أبزغن سمو أيتقسن ناتون دزخون سمو متقسن إيروي ها ناتوم زتارات أروزنا بر أيهود يصحف اللهم نيو بزعبا سبات حواريا باولوس نحق موسيا يتحس كم زلو يأمنو نبرو كمتي أب قبر حواريات 21 تقليس زلو نخلهم توم كاب أحزاب زخوانو أيهود ندقوم كي غزرو وي كم لماد كي ملالسو كم لمادنا كي ملالسو بمنقار حق موسيا كفرسو خم التمهروم تنقيرونا نيرو إلوم يوم زأمنو نيروم لا حواريا باولوس أحزاب كوينو حواريا باولوس ناي أحزاب حواريا كوينو سلا تشمع نعبراويان كصحف اللهم كله سلطان كم زلو وغيرو أي كربن حواريا أم سلا زينبرة حواريا معارك ناي حواريا نت معارك كم زلو خجلس أي دلينن كلا أي قدس باولوس قانق أجريخ كإلاي نبرن ها بإبرايس تصحفو صنيحو خا ناب غريخ ترجموي تقبلتي نايز صحف زي مالت نامن صحفو إذا دبدابي بقدامنت ناتهم زعبا بولي كدان دلدر رديت زنبروم أيهوداويان أمن تخريستيان التلاخت يعني راي إبراويان 10 علات قبل كل انتاي مالتي ماس تصحيفو مالتي نخلهم مرحتهم نخلاتهم قدسانن سلام بلوم اتوم ابي طاليا زخونو سلام يبلغم اللوي ابرومي اب تحتي هاصي نيرو اب زنبرولو كريستيانات زورد مسغوتي دحرتي نمبزحتو اخفالتا ختما زعنوه عبي بارع سوسان حمشن دحري لدى كريستوس أبيلو يجميرو سلازي زعمل لغت إبراويان تصحفت له عدمة قدمي سوسان حموشن لدى كريستوس إيو قنونا وي قنونا ونت قدامو تابوتات بيت خريستيان كم حنت خابتن صحفات حواريا باولوس تصحفة سرع صحفات حدش كيدان غيروم تقبلوه إذا أبقوا نكديا تسرعي مالتي علامة أت علامة نايز صحف زي ناي إبراويان كصحفه هلو أتقندي علامة انتاي ينيرون نوت اندحزنا خنريين حموشة بزعبا كحدت التوهبة متن كغتايو علامة نايز مصحف زي
حمش كحدتاتي لونالو مالتي تقدميتي حدقا شللتنت يل كابزنا إلو مستصحفة معراف كلتا خاب حد خساب 4 زلو سلازم انت خينطفئ نابتي سمعنايو ازينا خنقلب يقبأنا يليز جمل سلازي اتب ملاخت التنقر قال كابز صنع كل بدلن زي مئزازن كاقنع فرد خابز قبل مسنا يزدما املاح كم فقادو بتأمرتن بتأمراتن ببينو بزهونا حيلتاتن بمعدال منفس قدسن انا مسكره نسخاء بويتا خنقر جمره كابتم زسوعوه ابانا خاب صنعس نحنا قدا كندز زاكل مدحان عشش كاب النبل كمي قرنا كنملق نخئل سلازي ما انت خي نتأفئ نابتزي سمعنايو كنقلب يقبعنا اتلومي نسمعو تلومي ننببو نمهرو نخلتا نقاري وي نهوت وي كا نموتي املاخ سورن سلازي ما انت خي نتأفئ نابتزي سمعنايو كنقلب يقبعنا ايو تقدميتي حدقا شللتنت ابقى الاملاخ مالتي اتخال ايتي زي مئمان نيل معرف 3 قطري شوعات حساب 10 تشعات اذا صحيفه زلو معرف 2 ابراويان قطري شوعات انت عايزبل لومي دمص انت سمعهم يقريتا ابراويان 3 شوعات ما انت زمان فاس قدوس كم زيبل لومي دمص انت سمعهم لبخم آيثة تروروي أمود داتا 10 شعتن نمن كايو أب عرفتو خياتو زمحالة نوتهم زي تأزوزو دايكونن بسر زي مأمانم كأتو خم زي كألون نرئي ألناي سلازي حدقا زي مأمان أب علامة إنا زلنا مالتيو سالساي زي مستوعال منفساوي عبيت زي مهلاو زسعبو حدقاي هيوتاويان ولا أقرابون انتخونه اندحر زي عبد اللي خوينو اتقرب ويت اتاوي لله مالتي سورنا تحتي وسخ قاصلي وسخ غزي تخوينو عمبابا وسخ فراي وسخ كل غزي اند عبي زخيد مالتي زي مستوعال منفساوي عبيت زي مهلاو مالتيو منفساوي عبيت زي مهلاو زسعبو حدقاي صبا اندحر مسرح حاليو رغو يبحال مالتي ترغو ناب كحقون اتصبا اندحر دس كيلو جن كحقون ايكل كفلح ايكل مالتي زابير يسورنا سلازي حدقا ناي بمنفساوي عبيت وي مستوعال زي مهلاو كجلز كله كاب معراف حموشه كاب 11 كساب 14 زلو بزعبو بزح نجر نبلو نير الناس نمسمع دنزوزات سلازخونكم تمرقمو چنكي كم من واحد زمانس ممهران كتكونو كام تقباكم نيرو نتناي مجمرتا تمهر تقلعو ناي قال املاح كم بحدش كمهرخم يدليكم امو صبا دا انبر عصم بلعي اي يدليكم نيو مسبله اب قطر 10 3 10 4 اصبقنا نوت ونحزن صبا زغلب زبله كله قلعا يمو بناي صدق نجر فتون ايكونن عصم بالعقنا نتوم صبقن كفؤن نمفلاي بملماد لبونهم زلامدو بصحاتي صبا زغلب قلعا يمو بناي صدق نجر فتون ايكونن عصم بالعقنا نتوم كفؤ كاب صبق نمفلاي جزاء رسوم زلامامدو بصحاتي سلازي علامه نايز مصحف زي كم منفساوي عبيت كاين بوكر بمنفساوي نجر نعب خمزلنا كنستوعل يدرخنا مالتي رابعاي دحر من مللاس ندحريت يقريتا ندحريت من مللاس زلو حدقاي معراف 10 مالتي معراف 10 كاب 20 شدشن كساب 30 شعتن يزغصل غزي غرنا خنببو تا موندا ناي موندا تا خنبباي مالتي صادق غنا بامنتي زنبر ندحريت انت تملس دما نفسي بهاي بلاني 30 شعتن نحنا غنا مستوم مدحان نفسهم كرخبو زامن نمبر مستوم ناب طفات ندحريت زملسو
ኣይኮንናን ኣምላኽ ምስኦም ይጸንብረና ስለዚ ንድሕሪት ናይ ምምላህ ዘለዎ ሓደጋነት ኢሉ ሓሙሻይ ንኣምላኽ ምኽሓድ ዘለዎ ሓደጋ ምዕራፍ 12 ይረአ ይኸውን ስላይድ ተስፋ ገብር 12 ካብ 25 ክሳብ 29 28 ከንብቦ እየ ተኻልእ ቀሲልና ክነንብቦ ኣምላኽና ዝባላዕ ሓዊ እዩ ስለዚ ንሕና ዘይትንቀጥቀጥ መንግስቲ ንቕበል ካብ ኮናስ ንኣምላኽ ብዝሐጉሶ ቅዱስ ምኽባርን ፍርሓትን እናገልገልና ነመስግን ኣብታ ዕላማ ትብሊና ዘለና ክልቲኦም ኣይሁድን ኣህዛብን ክርስቲያን ንኽርድኡ ንምሕጋዝ ብሉይ ኪዳን ኣብ ሓሳባት ግሪክ እተጸልወት ኣብታ ብሓሳባት ግሪክ እተጸልወት ዓለም ዘለዎ ኣገዳስነት ንኸርእዮም እዩ ፍረ ነገር ጸብለልትነት ክርስቶስ ክርስትና ጸብለልትነት ሰብኣውነት ወይ ተሰጋውነት ኢየሱስ ክርስቶስ ምዕራፍ 1 ክሳብ 4 ጸብለልትነት ዕዮ ክርስቶስ ቁጥር 4 ክሳብ 10 ጸብለልትነት ፍሉይ መሰላት ክርስቲያን ምዕራፍ 10 ክሳብ 13 ኣምላኽ ብዛዕባ ገዛእ ርእሱ ይገልጽ ኢሉ ኣምላኽ ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ገሩ ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ብሉይ ኪዳን ብነቢያት ኣብ ተፈላለየ ግዜን ብተፈላለየን መገድታት ሓድስ ኪዳን ብወዱ ቃላት እቲ ወዲ ካብ ቃላት እቲ ነቢ ብኸመይ ዝዓቢ ብኸመይ እዩ ኣምላኽ ብዛዕባ ገዛእ ርእሱ ይገልጽ ንሱ ናይ ክብሪ ነጸብራቕን ቅርፂ ባህርይን ከሎ ኩሉ እውን ብሓይሊ ቃሉ ጸዊሩ ከሎስ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ሓደ ወራሲ ቁጥሪ 2 ተሓባባሪ ፈጣርን ወኪል ፍጥረትን 3 ብርሃን ክብሪ ኣምላኽ ራብዓይ መግለጺ ምስሊ ኣምላኽ ሓሙሻይ ንኩሉ ፍጥረት ዝድግፎን ዝዕቅቦን ሻዱሻይ ሓጻበ ሓጢኣት ሻውዓይ ተሓባባሪ ገዛኢ ክርስቶስ ካብ መላእኽቲ ጸብለል ዝበለ እዩ ቁጥሪ 4 ካብቶም መላእኽቲ ብዙሕ ዝበልእ ስም ብዝወረሶ መጠን ክሳዕ ክንድዚ ካብኣቶም በለጸ እስከ ካብ መላእኽትኸ ንመኖም እዩ ንስኻ ወደ ኢኻ ኣነ ሎም ወለድኩኻ ከም ብሓድሽ ድማ ኣነ ኣቦ ክኾኖ ንስውን ውሉድ ክኾነኒ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩሎም መላእኽቲ ኣምላኽ ይሰግዱሉ ይብል ዕብራውያን ንብሉይ ኪዳን ብመላእኽቲ ብምቕባሎም ይሕበኑ ነበሩ ኣብ ግብረ ሐዋርያት 7:53 ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩሞስ ኣይሓለኹሞኒ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት ንሕጊ ሙሴ ተጻሪሩ ኢሎም ምስ ከሰስዎ ብዛዕባ እቲ ሕጊ ዘለዎ ኣፍልጦን ኣኽብሮትን ኣቦኹም ኣብርሃም ኣቦና ኣብርሃም ገና ካብ ካራን ናብ ከነዓን ከይተጸውዐ ከሎ ኣብ ካራን ከሎ ዝበለ ካብኡ ጀሚሩ ክሳብቲ ዘለዎ ምስ ገለጸ ኣእዛንኩምን ልብኹምን ዘይተገዝረ ተረድቲ ክሳድ ንስኻትኩም ነቲ ሕጊ ብመላእኽቲ ተቐቢልኩሞ ግና ይሓለኹሞን ንስኻትኩም ከዓ ሕጂ ከም ኣቦታትኩም ንመንፈስ ቅዱስ ትጻረርዎ ኣለኹም እዩ ስለዚ ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩሞስ ኣይሓለኹሞን ንሕና ብኢድ መላእኽቲ ሕጊ ኣምላኽ ዝተቐበልና ህዝብታት ኢና ኢልካ ካብ ምምካሕን ካብ ምጅሃርን ሓሊፉ ካልእ ኣብቲ ቃል ህይወት እዙዛት ኣይነበሩን ስለዚ ክርስቶስ ዝሓሸ ስም ኣለዎ እታ ስም እትብል ቃል ንብሙሉእ ሰብነቱ ባህርያቱ እተመልክት እያ ክርስቶስ ካብ መላእኽቲ ጸብለል ዝበለ እዩ ቁጥሪ 7 ብዛዕባ መላእኽቲ ከዓ መላእኽቱ ንፋሳት ነገልገልቱን ሓልሃልታ ሓዊ ይገብሮም ይብል ብዛዕባ ወዱ ገና ኣታ ኣምላኸይ ዝፋንካ ንዘለዓለም ይነብር
በትሪ መንግስትኻውን በትሪ ቀንዕናያ ጽድቅ ፈተኻ ዓመፃኻ ጸላእኻ ስለዚ እግዚአብሔር አምላኽካ ሓለፋ ብጾትካ ብዘይተሓጎስ ቀብኣካ ይዝብ ንሱ ወዳ አምላኽ እዩ መዝሙር ዳዊት 2:7 ከምኡውን ካልኣይ ሳሙኤል 7:14 መላእኽቲ ከዓ ፍጡራቱ እዮም ዘዳግም 32:43 ትርጉም እዞም 70 ሊቃናት ወይ ስብትጅያን ንብሎም ካብቲ 70 ወይ 72 አይሁድ ምሁራት ኣብ ተርጎምዎ ዝዓየይዎ ልምዲ ተመርኪሱ 70 ዝብል ናይ ላቲን ቃል እዩ ዝርከብ ኢሉ እዞም 70 ሊቃናት ንብሎም እስራኤላውያን ንግሪክ ምስ ተማረኹ ብሉይ ኪዳን ናብ ግሪክ ክትርጎም ከሎ ተዓዚዞም ዝሰርሕዎ ሕጂ ግን ኣብ ክርስትናዊ ህይወት ወይ ኣብ ናይ ክርስትና ትምህርቲ መለኮት እዚ መጽሓፍ እዚ ከም ቀዳማይ መወከሲ ኮይኑ ይዝቀርብ ማለት ንሱ ጎይታን ንጉስን እዩ ክኸውን ከሎ መዝሙር 45:67 ይቕሬታ ካብ 6:7 መላእኽቲ ገና መናፍስትን ሃልሃል ተሓውን እዮም መዝሙር ዳዊት 104:4 ምክንያቱ ክርስቶስ መልአኽ እዩ ዝብል እምነታት ስለ ዘሎ ሐዋርያ ቅዱስ ጳውሎስ ነዛ አረጋጊጹ ኣብ መላእኽትን ኣብ ክርስቶስን ዘሎ ፍልሊ የብርህ ክርስቶስ ካብ መላእኽቲ ጸብለል ዝበለ እዩ ቁጽሪ 10 ድማ ጎይታይ ንስኻ ካብ ቀደም ንምድሪ ሰሪትካያ ሰማያት እውን ግብራ ኣዳውካ እዮም እዚኣቶም ክጠፊኦም ንስኻ ገና ትነብር ኩሉ እውን ከም ክዳን ክበሊ ከም ዓለባ ድማ ከጥቕልሎ ኢኻ ክልወጥ እውን እዩ ንስኻ ግና ከም ቀደምካ ኢኻ ዓመታትካ እውን ኣይክውዳእኔን ይብል እስከ ካብ መላእኽትኸ ንመኖም እዩ ነጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ኩላቶም ዶ ነገልግሎት እቶም ምድሓን ኮርሲ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን ንሱ ክርስቶስ እዩ ካብ ኩሎም ንላዕሊ ዝተቐብአ መዝሙር 45:4 ንሱ ፈጣሪ እዩ መዝሙር ዳዊት 125:27 ንሱ ገዛእ ኩሉ እዩ መዝሙር ዳዊት 125:27 ንሱ ሉዓላዊ ንጉስ ክኸውን ከሎ መላእኽቲ ግና መናፍስቲ ኮይኖም የገልግልዎ ክብርን ምስጋናን ንእግዚአብሔር ይኹን ጽኒልኩም ስለ ዝሰማዕኹም ወንቃል አምላኽ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ለዓለመ ዓለም አሜን ሓውና መምህር ተኽሉ ኣዳልዮም ንዘቕረቡልና ስለተዘይሕለል ጻዕሮም እግዚአብሔር ሴተ ጻድቃን ኣስበ ትሑታን ይኽፈሎም ንኹላህና ከዓ ዘስተውዕል ኣእምሮ ዘዓቁር ልቢ ዘተግብር ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና ናይ መዝሙር ግዜና ኣኺልሎ ንመዝሙር ብፍላይ ዘሚርኩም ዘይትፈልጡ ወይ ዘሚርክን ዘይትፈልጣ ሎሚ ብመዝሙር ንእግዚአብሔር ከነመስግኖ ከነምልኾ ውዕሎቱ ክንነግር እትብሉ ወይ እትብላ እንተለኽን ዕድሜያ ክንህብ ኢና መዓዛ ቅዱሳን ሙሉሓብተይ إذا كان حفابيل كان لغن اسكخالو تزمير كان زي تفلتالو معنتي بمزمور كان نايب قدامي أبونا ناسي سوري نايب قدامي أيام بتحجي جوار كنا أبوي ما أعرف قدامي يصير الزمور إيش دحان أتي تقداس النت كتم غراب وكأكو خمس زمرنا إذا حسب أملاختنا يحلينا نخن زمر دلوات مخنخة كم زمرنا إذا حسب ولا حاجة تلعلك هذا سبلنا مالت حراي كالوت ሙሉ ሓብተይ ተዳልያላ ካልኦት ዘሚርና ዘይንፈልጥ ሎማ ዓንቲ ብመዝሙር ንእግዚአብሔር ከነምልኾ ከነመስግኖ ትብሉ ወይ ትብላ ሓራይ ሙሉ ሓብተይ እንኳ ደሓን መጻኺ ተተገልግልዮ መድሃኒ ዓለም ጥዕና ሂቡ ኣብ ኣገልግሎት ለይቱ ንሰምዓክ ኣለኹ እሞ እግዚአብሔር ከም ዝገይሩ ጥዕና ዝሃበ ብስምኪ ንኣምላኽ ነመስግኖ ሙሉእ ጥዕና ሕጉስ ሂወት ይሃብኪ ናባኽ መዝሙር ሙሉ ሓብተይ يغني اللي قال هيوتي اسمع لنا حقي بزح نقاري قبر لنا الله كبر المسكانة نوع يخون
زي زمرات اللي انكو عدل كبخيل يانون أبو السفلي تندي قديمة حاتي تمو أي ملكة أي رأهم الشيء كله تخيلي خا تزمدب كايو زخل كل يلن እግዚአብሔር حيلي حيال فقري إني خانزة العالم نعخا خمسكن تبل مزمور እግዚአብሔር يحجزني غتني كله تخيل انديخا نتزمدب كايو زخل كل يلن እግዚአብሔር حيال فقر انديخا نزل العالم نعخا خمسكن كله تخليخا نتزمدب كايو زخل كل يلن እግዚአብሔር حيال فقر انديخا نزل العالم نعخا خمسكن كزتوالكم سي زتقبر اللي عبتم دك فقري قربون دونا باي عبد خامي حيلي مركز كوينو الليبا دستا زتنسفو رقيس انبابا عبي نقر أملاخي كيرو لي تحقويسي أمسكينو لبي عبي نقر أملاخي كيرو لي تحقويسي أمسكينو لبي كله تخل ديخا نتزمدب كايو زخل كل يلن እግዚአብሔር حيال فقر انديخا نزل العالم نعخا خمسكن يخون اللوداء يسمر حسابه بلا زوكل أيحفرن كله تغير الليري إني مسكر بطعم زماري فصم السراسر عبي نقر أملاخي غير لي تحقويسي أمسكينو لبي عبي نقر أملاخي غير لي تحقويسي أمسكينو لبي كله تخنديخا نتزمدب كايو زخل كل يلن እግዚአብሔር حيال فقر انديخا نزل العالم نعخا خمسكن ازيو نيرو ناينسنت حلمي فسيم كايا قويتا جبي ترائي شيشاي قريبي داسي سليميو እቶብ በረኸት ጎደለይ ክትመልኦ ዓብይ ነገር ኣምላኸይ ገይሩለይ ተሓጒሰ ኣመስኪኑ ልበይ ዓብይ ነገር ኣምላኸይ ገይሩለይ ተሓጒሰ ኣመስኪኑ ልበይ ኩሉ ትኽእል እንዲኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን ኣሜን። ኩሉ ዝኽእል ኣምላኽ ኣለና ኣብ ኩሉ ዝርከበልና ዘሎ እግዚአብሔር ተመስገነ ይኹን። ስለ መዝሙሩ እግዚአብሔር ይመስገን። የቀኒየለይ ከዓድል ዝተዋበኒ ቦና ዝማሬ መላእኽቲ የስማዓልና ሙሉ ሓብትና ኩሉ ግዜ ክትዝምርሉ ንበሪ እግዚአብሔር ከዓ ሙሉእ ጥዕና ሕጉስ ሂወት ይሃብኪ። ኩሉ ትኽእል ኢኻ ነቲ ዝደብካዮ ዝኽልክል የለን እግዚአብሔር ሓያል ፍቕሪ ኢኻ ንዘለኣለም ንዓኻ ኸመስግን እንዳበለት እያ ክትዝምረልና ፀኒሓ ሙሉ ሓብትና ከምቲ ኩላህና ዝሰማዕናዮ እወ ኩሉ ትኽእል ኢኻ ክብሪ ምስጋና ይኹን። ንዑ ጥራይ ንእግዚአብሔር ዘይኮነስ ዋላ ንዓና እውን ተተኣዚዝናዮስ ንዝኣምን ኩሉ ይከኣል ኢሉ ዓራይ ሂወት ሓብትና كم يمسيكم كلهم مولى حفتنا تنكي بتعمل فتوى مزموري زميركي أنا زي كستنت أب مساعد خيط أكتوال تار استالاتا ناي إيوب 4 كلتن معرفة 4 كلتن كاب كلتس قاعد شدش دخل لا تنبقاس مساعد خيط
كل خم تخيل نتيجة مدب كاي زخلك زكالك كاخم زيلبو يفلت اللهم بزي فلتت نت مخري زلمت منيو سلازي أنا نتي زي استوعالكو نعي بزا زقرم زخواني زي فلطو نقر تزاربي كزاربي كاس سمعني خوتا أنا خطيغكا نسخاون محارني بسمعيت إذني بزعبا خاص سمعي نيري حجقل عيني رئاتك سلازي نرأسي افنفن علخو أب حمد ون حقو مشتن كويني خاا النسح علخو نمسات خير كوينة تارستا خمايا مثلا ትክክል الساعة مساعد خيط رايز يكونس بالساعة تقستان تخطى مزمور كابعات يجمر مالتي سلازي تي مزمورنا انتاي بلالو منش مزمورنا خابي لبل كله تخم تخيل ناتز مدب كايو سخل كلاكا كم زيلو افلت عليه قدم بسمعيت بزعبخا بزعبه السمعيت اذن سمع نيره لو مجن عيني رئاتك نتي صبابا مسحلفه نتي شجر مسحلفه نتي مفنطرا سيطان مسغره زنبرو ناي امنت ابيت غرز كله قدم بسعما املاح محاري املاح مغابي املاح كالي يخبحال بزعبخا سمع نيره حجيغن عيني رئاتك هراي كالوت حيال فقري إخان نزل عالم تبلني راب تحتيها حيال فقري إخان نزل عالم نعخا خمسجن حيال فقري إخا نزل عالم نعخا خمسجن هراي وسوس نبل تايم زبل ولدنا حياوت ولدنا حياوي تقرامي تسز قدام أبقى مشا خابت تمالي كرم تمالي زي سمعنا يو هراي ماما جدنا خا كل جزية كابز قلقلوتنا أبصراحة والله كل جزية أبز قلقلوتنا تستاتف مزمور داويد 120 شريشن 3 سديدات لنا لا من ذنب بلنا حبتنا قدينا زبنا قلقلوت كبار زابير بدك تحقوسي أبصراحة كوينا مخنياتو انت إلى هوريا باولوس دليت انتلوسي دليت انتلوس ناي مقبار لا تعالو يلو مزمور داويد كندي أبونا 120 شريشن 3 ندخل ببابنا سوري حرة ما منظر طيب ما بري 3 هو እሺ እግዚአብሔር አብ ግብሪ ገበረልና ንሕና እውን ተሓጎሽና ኦ እግዚአብሔር ከም ነዋሓይዝ ደቡብ ጌርካ ንምሩኻትካ መለሶም አሜን አሜን هو እግዚአብሔር መስገን እግዚአብሔር አብ ግብሪ ገበረልና ኩሉ ጊዜ በቤተ ክርስቲያንና ቁርባን ዝወስዱ ካል እግዚአብሔር ዝረዳኦም ኩሉ ጊዜ እንድሕር ኣብ ቤተ ክርስቲያንና ከምቲ ቦናቦይ መልአከ ሰላም ዝእውጅዎ እግዚአብሔር አብ ገበረልና ዝብል መዝሙር ተዘሚሩ ኣብ ቤተ ክርስቲያንና ተጨበጠ ኣብ ምእመናንና ኣብ ደቂ መድኃኔ ዓለም ስለዚህ እግዚአብሔር አብ ግብሪ ገበረልና ንሕናውን ተሓጎስና ያንተያ አብ ነገር አምላኸይ ገይርለይ ተሓጉሰ አመስጊና ልበይ አትብል አመስጊና ነፍሰይ ራይ ቃል ህይወት የስማዕልና ራይ ካልኦት حيال فقري إخان زل عالم تبل نيره حيال فقري إخان زل عالم بزحي خاب تذكر كوي العلي ذكركم اللهم بزح حيال فقري إخان زل عالم نعخاخ زمر الرأي أنا مزمور 18 مزمور 18 قصري 35 الرأي مدحانكا دما يبكاني يمانيتي إدكاون دكيفاتني ياوينتكا دما أبي كيرون آمين أبتا مزمور قال هيوت يسمع لنا ذا مزمور زيا كل جزء النزمرا مزمور وእግዚአብሔር حيلي يفكرك እግዚአብሔር ስኸውሐይ ዕርደይ መናገፍየይ ኣምላኸይ ዝሃድመሉ ፀግዐይ ወልታይ ቀርኒ ምድሓነይ ልዕል ዝበለ ኸውለይ
تبل أبزي مزاموراتنا لا أبزي بيت خريستياننا ببزحي تزمر مزموريا أب سلاسان حموشن والتا مدحان دما هيبكاني يمانيتي إتكاون دقيفاتني الرئيس لقالاتو እግዚአብሔር ተመስገነ ይሁን ሃና ሓብትና ኸኣ መልእኽቲ ዮሐንስ ምዕራፍ 4 ቁፅሪ 8 ከም ብበልና ዝተዳለወ ከም ብበልና ክእል ከም ብበልና ትኽእላ ይኽን ሓብትና ሃና ኸኣ ብስራሕ ኮይነያ ኩሉ ግዜ ትሰደልና حراي زنب بلنا كان ببابنا نزين ببعد خنبن الشهر كبري هبل ناس لسات فوخن بلبينا انا مسجد حراي زين ببناسكي كان ببدا انا بنا كندياتا قدامي ملغتي يوحنس معراف 4 قصري شومنت قدامي يوحنس 4 شومنت املاح فقريمو اتزي فكرنا املاح هيفلطوني غير مسجن املاح هو تزي فكر نا املاح هيفلطوني الراي انا خلاص نحن توخل الراي نحاونا سامي دياكون ساميل مزمور داوود 18 6 እግዚአብሔር ድምጽ ጸሎተይ ሰሚዕ ወይ እሞ ስብሐት ይሁን አሜን 18 6 هو 18 6 እግዚአብሔር ድምጽ ጸሎተይ ሰሚዕ ወይ እሞ ስብሐት ይሁን هو حبتنا هنا معرف 48 مزمور داوود 145 قصري شومنت خصابس تشعته سديدات لنا لا ماما بري كتنبيات دالوي 145 كاب شومنت خصاب تشعته ماشي كمون كاب 10 حدا خصاب 10 تخلته مالتي 145 حتى معرف كوينا مالتي 145 يوا كاب شومنت شومنته 10 تخلته شومنته 10 تخلته هو እግዚአብሔር መሐርን ርህሩህን እዩ አቃልን በሳህሊ አብን እዩ እግዚአብሔር ንኩሉ ሰናይ እዩ ርህራሄኡ ኣብ ኩሉ ግብርታቱ እዩ እግዚአብሔር ኩሉ ግብርታትካ ከመስወካ ቅዱሳንካ ክባሩኻ ኻን እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ከፍልጦም ክብሪ መንግስትኻ ክዛረብ ስልጣንካውን ክነግሩ እዮም قال هيوت يسمعلنا قال الراي قالوت مزمرنا حراي فروينا حبتي أبي مرقت عنون 145 سي كاب فاضي حادي سبو أبيله وأملاح ننقص وأملاح ينقص العلك بلكا سم كاون نزل عالم كبارخ إيه كل معالتي كبارخك كم أون نزل عالم كأكود سكائية እግዚአብሔር عابي إيومو مسكانا يكبو عبيتو زي تمرمر إيو أمين مسكانا يحسيب بتعمل صبو وأملاخي نقوسي لعلك بلكا سمكاو نزل عالم كبارخيه كل معالت كبارخك نسمكاو نزل عالم كودسيه እግዚአብሔር عابي إيومو مسقانا يقبو عبيتو زي تمرماري ايوك على هوت يسمع لنا حبتنا فرويني زمانا قلقلوت كي بارخ وحدارك بدك تحقوسي الراي امين تروح حتنا بنا الراي مستا كل تجبر اللي رئيد بتبل تخيط خوينا وقت مزمور داوود بعرف سالاسة قطر لتن سلستن وإግዚአብሔር أملاخي أنا بأخا نابخا أوخو نسخاو نتعاقاني وإግዚአብሔር ننفسي كابسي أولاو تيكايا نابود قواركي تورجون أدحينكاني هيوتي أدحينكاني تبل على هوت يسمع لنا حبتنا رزنة بحكي خو من دابلنا خنا مسجنو هيوتنا بخم أخوون እግዚአብሔር يدقفنا وإግዚአብሔር أملاخي نابخا أوي أوخو نسخاو نتعاقاني نابخا أوخو بقى سببون እግዚአብሔር ዝገበረሉ ናባኻ ወኹን ስኻውን አጣኻኒ
ወእግዚአብሔር ንነፍሰይ ካብ ሲኦል ኣውፂእካያ ናብ ጉድጓድ ከይወርድሲ ንህይወተይ ኣድሒንካያ ኢኻ ብዙሕ ግዜ ካብ ሞት ወፂኡ ልበ ኣምላኽ ዳዊት ብስጋ እውን ከይተረፈ ስለዚ ብስጋ ካብ ኢድ ፀላእቱ ዘናገፎ ብነፍሲ ካብ ኢድ ሲኦል ዘድሓኖ ብንስሓ ንስሑ ዝተቐበለሉ እንዳዘከረ እዩ ዘመስግኖ ሕራይ መዝሙር ዳዊት 30 2-3 ሓትና ረዘነት ዝበለትልና ኣብዚ መዝሙርና ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚኣብሔር ሓያል ፍቕሪ ኢኻ ንዘለኣለም ንዓኻ ክዝምር ዓብ ነገር እግዚኣብሔር ገይርለይ ተሓጒሶ ኣመስጊና ልበይ ኣብ ነፍሶ ወከፍ መዓልቲ ካብ ንፈልጦን ዘይንፈልጦን ነስተውዕሎን ዘይትፈልጦን ኣብ ነፍሲ ወከፍ መዓልቲ ኣምላኽ ተኣምር ከይገበረልና ዝሓለፎ መዓልቲ የለን ምክንያቱ ቃል ኣምላኽ ከምኡ ዝብል ኣቦይ ኩሉ ግዜ ይገብር ኢሉ ኣነ እውን ገብር ሕራይ ስለ ቃላቱ እግዚኣብሔር ዝተመስገነ ይኹን ምዕራፍ 2 ኢና አንቢብና ምዕራፍ 1 ኢና ዘለና ግን ስለዚ ኣብ ምዕራፍ 1 ናይ ካብዚ ናይ ሎሚ ዝተማሃርናዮ እዚ ተረዲኤ እዚ ኣስተንቲነ እዚ በሪህለይ ንብሎ ከምውን እዚ ኣይበረሃለይን እዚ ኣይተገልፀለይን ንብሎ ነታ ግዜና ክንጥቀመላ እዚኣ ድሕሪ መዝሙርና ዘላ ናይ ጉባኤ ግዜ እዩ ማለት ስቕ እንተይልኩም ኢና ካብዚ ገለ ክንብል ንኽእል እምበር እንድሕር ድልዋት ሃሊኹም ኩሉ ግዜ እዚ ግዜ እዚ ድሕሪ መዝሙር ዘሎ ናይ ጉባኤ እዩ ማለት ስለዚ ናብ ጉባኤ መሓላልፎ ኣለኹ ሕራይ ክሳብ ትዳለዉ ይቕሬታ እተን 5 ዕላማ ናይ ዝፅሕፈት እዚ 5 ክንጥንቀቐለን ዘለና ዝብሎ ሓደጋ ሸለልትነት ሓደጋ ዘይምእማን መንፈሳዊ ዕብየት ዘይምህላው ንድሕሪት ምምላስ ንኣምላኽ ምኽሓት ዝብላ ካብተን ቀንዲ ዕላማ ናይ ዝመፅሓፍ እዚአን ማለት ስለዚ ምእንቲ ከይንጠፍእሲ ናብቲ ዝሰማዕናዮ ከነቐልብ ይግባአና ኢሉ ዝጅምር ማለት ካብተን ዕላማ ናይ ዝመርዓ ሓፈሻዊ መእተዊ ስለ ዝገበርሉ ሓውና መምህርቲ ማርያም እዚ ናይ ሎሚ ሓፈሻዊ መእተዊ ናይ ሙሉእ መልእኽቲ ዕብራውያንን ምዕራፍ 1 እዩ ነይሩ ማለት እዩ ንሕና እንተለና ኣምላኽ ከዓ ተፈቐዶ ኣብ ዝመፅእ ጉባኤና ምዕራፍ 2 ኢና ክንርኢ ማለት ስለዚ ከይሰገርናዮ ካብ ናይ ሎሚ ኹን ካብ ናይ ዝሓለፈ ሰሙን ኣቦና ኣበይ ቆሞስ ዝመሃርዎ ይኹን ወይ ካብ ካልእ ዝተምሃርናዮ ዘስተንተናዮ እዚ ተማሂረ ንብል እንድሕር ዘስተንተናዮ ዘየሊ ከዓ እዚ ኣይበረሃለይ ንብሎ ናይ ጉባኤቲ ግዜ ሕጂ እውን ግዜኹም ወስድ ኣለኹ ግዜና ንጠቐመሉ ኣብዚኣስ ኣነ ሕቶላትኒ ርሕና ሙሉ ቀፅሊ እዛ ናይ ዕብራውያን ሲ እቲ ፀሓፊውስ ሐዋርያ ጳውሎስ እዩ ኣይኮነን ይብሉ ግን እቲ መወዳእታ እቲ መዕለቢኡ ናቱ ከም ዝኾነ ኣብቲ ክሰደሉ ከሎ ክፅሕፍ ከሎ ከምዚ ለፅሕፈልኩም ዘለኹ ክብል ከሎ ኣሎ እንታይ ሽሙ ግን እታ መዕለቢኣሲ ናቱ ድዩ ወይስ ናቱ ይኮነ ንሳ መረጋገፂ ፅቡቕ ሕቶ እዩ ብኣምሀይ እውን ኣቦና ኣበይ ቆሞስ ኣስፊሖም ገሊፆም እዮም ሕጂ እውን ዘይነበርኩ እያ ሓቂኺ ኣብዚ ናይ ሎሚ እውን ናብ መን ፅሒፍዎ ወይ ተቐበልቲ እዚ መፅናዕቲ መፅሓፍ ቅዱስ ስለ ዝኾነ ሐዋርያ ቅዱስ ጳውሎስ ይፅሒፍዎ ወናፍቶም ናቶ ይፅሒፍዎ ግን እሳቶምሲ ኣይተቐበልዎን ክኾኑ ይኽእሉ ወይ ኣያመኑሉን ንቅዱስ ጳውሎስ ብሐዋርያ ጳውሎስ ኣያመኑሉን ክኾኑ ይኽእሉ ግን ኣብቲ መወዳእታሲ ኣጠራጣሪ ናይ ብመን ተፃሒፉ ዘይተበለን ነይሩ እሞ እጂ ኣብ ምንታይ እያ እታ መዕለቢያ
هو حجي بيت ክርስቲያንና ካብ ጉባኤ ንቅያ ጀሜራ ብመርትዖ ሃዋርያ ጳውሎስ ይጽሒፍዎ ከምዚ ጸሓፎ ካብቲ ክንሪኦ ጸናሕና እቲ ብዛዕባ ጢሞቴዎስ ክጽሕፈሎም ከሎ ግን ከምዚ ጸሓፊ ስለ ዘይተገልጸስ ሃዋርያ ቅዱስ ጳውሎስ ይገሊጽዎ ኢልካ ክትድምድምሲ ኣይከኣልን ዝብሉ ካልኦት ናይ ካልኦት ማሕበራት ኣለዉ ዋላ ንሳቶም እውን በቲ ጸሓፉኡ በቲ ገላልጽኡ ሃዋርያ ጳውሎስ ከምዚ ጸሓፎ ይእመን ኢሎም ኣሓልፍዎ ቤተ ክርስቲያንና ግን ሃዋርያ ቅዱስ ጳውሎስ ከምዚ ጸሓፎ ብጭብጥታት ኣሰንያ ንምንታይ ስሙ ዘይጠቐሰ ከዓ ብሰፊሕ ተገሊጹ ምክንያቱ ካብ እምነት ዕብራውያን ኣብ ትሕቲ ገማልኤል ነይሩ ምስ ዕብራውያን ኮይኑ ምስ ሊቃናት ካህናት ኮይኑ ሃዋርያት የሳድድ ዝነበረ ብድሕሪኡ ካብኣቶም ወፂኡ እንተደኣ ጽሒፍሎም ብተኣምር ክቕበልዎ ስለ ዘይክእሉ ነቲ መልእኽቲ ክቕበልዎ ናይ ጳውሎስ ምዃኑ ዘይኮነስ ነቲ መልእኽቲ ተረዲኦም ክቕበልዎ ንግዚኡ ሽሙን ተኣሽም ገይርዎ ኢሉ እዚ ከዓ ኣብ ጳውሎስ ጥራይ ዘይኮነ ኣብ ብዙሕ ኣፀሓሕፋ ዮሃንስ ወንጌሉ ክጽሕፍ ከሎ ኣብቲ ብዛዕባኡ ዝምልከት ሽሙ ዝበሃል ኣይጸሓፈን ማለት ብዛዕባ ዮሃንስ መጥምቕ ክጽሕፍ ከሎ እቲ ዮሃንስ ዘፍቅሮ እቲ ጎይታ ዘፍቅሮ ወደ መዝሙር እንዳበለ ዝገልጽ ማለት ሉቃስ ኩሉ ግዜ ወንጌል ሉቃስን ግብረ ሐዋርያትን ዝጸሓፈ እዩ ኣብኡ ነይርና እንዳበለ እምበር ስሙ ዝበሃል ኣይጸሓፈን ማለት ስለዚ ብርግጽ ሃዋርያ ቅዱስ ጳውሎስ ከም ዝጸሓፎ ጥራይ በቤተ ክርስቲያንና ዘይኮነስ ዋላ በተን ካልኦት እውን ይእመን እዩ ስለዚ በየነ ድምደም ግን ሃዋርያ ጳውሎስ ከም ዝጸሓፎ እዩ ዝድምደም ማለት ቃል ሕይወት የስማዕና አሜን ሁላህና ቃል ሕይወት የስማዕልና ሙሉ ሓብተይ حراي كالوت كابتن خبنا خن دخل ده كابتن قالي حراي عبراوين 10:3-4 نخلاتهم مرحتكم نخلاتهم قدسان سلام بلوهم وتم اب كاب ايطاليا زخون سلام يبلهم الله ጸጋ ዚያኩም ሳይኮትን ጸጋ ምስኩላትኩም ይቆን بالامين تبغى لنا ابتار استنابتا ملحبتي حزاتها صنحت اسا امن صحيفو زبل حدا خابت ቤተ ክርስቲያን ዘቅረበቶ መርትዖ ወይ ጭብጥታት ንሱ ማለት እዩ አን ሃዋርያ ጳውሎስ ጠቂሱ ነዚ ክብል ከሎ ብዛዕባኡ ቤተ ክርስቲያን ዝበለቶ ማለት እዩ አራይ ካልኦት ኣስተንትኖላት ንቦና هراي رزنت حبتي ግን ኣብ ምዕራፍ ሓደ ያደላ هراي ጽቡቕ ኣብ ምዕራፍ ሓደ ካብ ቁጥር 1 ቁጥር 2 ቁጥር 3 ከም ብበኒ ኣምላኽ ብዙሕ ሳዕ ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦ ኣብ ዘንዳ ሕርወት መዓልትታት ንኣና በቲ ወራስ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነጸብራቕን ቅርጺ ባህሪውን ከሎ ኩሎምን ብሓይሊ ቃሉ ጸዊሩ ኮሎስ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ እግዚአብሔር ኣምላኽና ሲ ቀደም ነቦታትና ብነቢያት ገይሩ ተዛሪቡ ስሚዕዎም እዩ ንዓና ከኣኒ እቲ ኩሉ ንዕኡ እንዳሰማዕና ንዕኡ ናፍተማሂርናውን ስለዘይ ከተልናዮ ስጋዕ ወዱ ንሓደ ወዱ በጃኽ ከፊልና ንሓደ ወዱ ሰዲዱ ብወዱ ገይሩ ከም ዝመሃረና ከም ዝተዛረበና ካብ ትክርዳእ ክኢለ ከስተንትን ክኢለ ማለት እዩ ስጋዕ ክንድዚ ንዓለም ስለዘፍቀረ ንዓና ስለዘፍቀረናስ ብነቢያት ገይሩ ምሄርናስ ተመሊሱ ከዓ ነቲ ሓደ ወዱ ሰዲዱ በጃ ከፊሉ ኣኽፊሉ ክምህረናን የስተምህረናን ኣሎ ስጋዕ ሕጂ ቃል ሕይወት የስማዓልና هو ቀደም ብነቢያት ካብ ሙሴ ጀሚሩ እግዚአብሔር ከም ዝብለኩም ኣሎ ይብል ነይሩ ኣብ መወዳእታ ግን ኣብ ዘንዳ ሕርወት መዓልታት ግና ንዓና ቤት ወራስ ወድ ኩሉ ዝገበሮ ብኡን ዓለም ዝፈጠረ ወዱ ተዛረበና ኢሉ ምንጻሕ ኃጢአትና ምስ ገበረ ኣብ የማን ግርማ ተቐመጠ ምንጻሕ ኃጢአትና ምስ ገበረ ምስ ፈጸመ ኢሉ ቃል ሕይወት የስማዓልና ሓብትና ረዘነት ግሩም ዝኾነ ኣስተንትኖይ
ሕራይ ካልኦት ሕራይት ግዜና ንጠቐመሉ ዕብራውያን 21 ከቦና ዕብራውያን 21 ሕራይ ኣብ ማእከል ህዛብ ንዘለዉ ኩላቶም ኣይሁድ ከዓ ካብ ሙሴ ክርሕቁ ደቆም ከይገዝሩ ብስርዓታቶም ከይነብሩ ኢልካ ከም እትምህር ሰሚዖምልካ ኣለዉ። ቃል ሕይወት የስማዓልና ገለጻ እስክንእሽተይ ኣዴና ብረይ ኣብ ማእከል ህዛብ ንዘለዉ ኩላቶም ኣይሁድ ካብ ናይ ሙሴ ሕጊ ስለ ዝረሓቁ ከይግረዙ ከዓ ስርዓታቶም ኩሉ ከም ትምህርቲ ገይሩ ከም ዝሃቦም ማለት እዩ። ቃል ሕይወት ሕጂ ንምንታይ ኣብዚኣትያ ቃል ሕይወት የስማዓልና ኣሜን። ሐዋርያ ጳውሎስ ብስሙ ዘይ መጽሓፊኡ ምክንያት አንጻር ሕጊ ሙሴ አንጻር ግዝረት ይምህር ኣሎ ይብልዎ ነይሮም እዮም ማለት እዩ። ካበይ መወከስ ምፅዎ ግብረ ሐዋርያት 21 ማለት እዩ። ኣብ ማእከል ኣህዛብ ንዘለዉ ኩላቶም ኣይሁድ ከዓ ካብ ሙሴ ክርሕቁ ደቆም ከይገዝሩ ብስርዓት እውን ከይነብሩ ኢልካ ከም እትምህር ሰሚዖምልካ ኣለዉ እዩ። ስለዚ እቶም ሃሳውያነ ቢጽ ዝብሎም ማለት እዩ ናይ ሓሶት ኣሕዋት እዩ ዝብሎም ሐዋርያ ቅዱስ ጳውሎስ ኣላእተይ ክብሎም ኣይደለየን ደድሕሪ እንዳመፀ ደድሕሪ እንዳኸዱ ነቲ ዝዓበየ ዕዮ ከፍርሱሉ ይፍትኑ ነይሮም ማለት እዩ። ስለዚ ብስሙ ንኸይፅሕፎ ምክንያት ዝኾኖ ንብዘለዉ ኣይሁድ ካብ ሙሴ ክርሕቁ ደቆም ከይገዝሩ ብስርዓቶምን ከይነብሩ ኢልካ ከም እትምህር ሰሚዖምልካ ኣለዉ። መምፃእኻ ሰሚዖም ኩላቶም ከይተኣከቡ ኣይተርፉን እዮም እሞ ኸንታይ ከም ትገብር ኢሎም እቲ ሓሳብ ዝህብዎ ማለት እዩ። ቃል ሕይወት የስማዓልና። ስለዚ ኣብዛ ናይ ሎሚ መግለፂ ምእተዊኣ ሐዋርያ ጳውሎስ ኣብቶም ዕብራውያን ኣብ ትሕቲ ገማልኤል ዝተማህሮ ንክርስቶስ ተቐቢሉ ኣብ ዕዮ ወንጌል ክዓይ ምስ ጀመረ አንጻር ሕጊ ሙሴ ከም ዝኾነ እዮም ፈሪሳውያንን ሊቀነ ካህናትን ይዛረቡ ነይሮም። ስለዚ ብዝኾነ ይኹን ተኣምር ብስሙ ተጻሒፉ ንዝመጽእ ክቕበሉ ወልካ ኣይሕሰብን እዩ። ስለዚ ነቲ ብዛዕባ ተጻሓፈ ዘይኮነስ ብዛዕባ ዕዮ ወንጌል ብዛዕባ መልእኽቲ ፈሊጦም ክድሕኑ ከኣምኑ ክንስሑ እቲ ዕላማ ነይሩ ማለት እዩ። ቃል ሕይወት የስማዓልና ኣዴና ብረይ ሕራይ ህይወት ሓብተይ ናይ ሕጂ ድያ ናይ ቅድም ናይ ሕጂ ኣቦና ሕራይ ቀጽለ ኣነ ከዓ ከስተንትና ቁርተይ ካብታ እንዳስተንተንኩ እታ ናይ ክስታይ ትሕግዙን ኢኹም ኣብታ 5 ክስታይ ዝሃብኩምናሲ እታ 5ይቲ ኣሚን 5 ብዛዕባ ክሕደት እተዋሃበ መጠንቀቕታ እታ 5ይቲ ሲ ደይ ምስትውዓል መንፈሳዊ ዕብየት ዘይምህላው ዘስዕቦ ሓደጋ ኢልኩም እታ ግብራውያን 5:11-14 ሲ ልክዕ ንዓና ሕጂ ዘለና ኮይኑ ተሰሚዕኒ ከስተንትና ከለኹ ሲ ብዛዕባኡ ብዙሕ ነገር እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመኑ መምህራን ክትኮኑ እኳ ምተገባኣኩም ነይሩ ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኩም የድልየኩም ኣሎ እሞ ፀባ ዳ እምበር ዕፁም ብልዒ ኣየድልየኩምን እዩ። እቲ 13 ፀባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ፅድቂ ነገር ፍቱን ኣይኮነን። ዕፁም ብልዒ ግን ነቶም ፅቡቕን ክፍኣን እንፈልጥ ንምፍላይ ብምልማድ ንልቦንኦም ዘላመዱ ብፁዓት እዩ። ብፁሓት ድዩ ብፁሓት እዩ እዚኣሲ ኣብቲ ግዜ ትዊን ምስ ማዓብዮሞም ክንደይ ፅዒሮም እቲ ክስታይሲ እንድሕር ዘይትሰምዑ ኮንካሲ እቲ ትርጉምስ ጭንቀት እዩ። ድሕር እዚ ኩሉ ተቢልካስ ኣብ ጭንቂ ኢኻ ትኸውን ዘለካ ማለት እዩ። ሕጂ ምስ ዝደህና ከዓሲ ክሪኦ ከለኹ ስልካ ከምኡ ትምህርቲ ኣሎ ካባይ ጀሚርካ ኩሉ ንመሃር ኣለና ግን ከምቲ ንኣምላኽ ደልየና ሳይኮንና ዘለና ጋና እና እዚኣስ ንዓና ትትንክፍ ኮይናታ ናይ ቆልዓ ከልዕላ ከሎ ከዓ ቆልዓ ኩሉ ግዜ ክስታይ የብሉን ፃድቕ እዩ ዋላ ሓንቲ ክፍኣት የብሉን እና ከምኡ ኮይና
انت نمهر سخومو مخنا بخينت بيلاتني كستنتنا خلهمو نحنا ندا فلتنا ندبلنا نقبر زلنا ندا تمهرناس قرفتي أرزاق تحجزنيهم ندا تمهرناسي كابا جميرناس كستاي نقبرن زلنا ناتيلنا إن حزن زلنا أبزي أخا أبتجزي تخا أريت باولوس يوقسم الله زغلو ندا تمهركم زغلو ندبلكم ممهرانو كامخونكم عينت نعنا خوينا تسمعتني እግዚአብሔር መስገን ንኩሉ ምስ ህይወትና ተሓሒዝና ወለድና ብመንፈሳዊ ይኹን ብስጋዊ ዕብየት ክገልጽዎ ከለዉ ሲ በቲ ቀሊል ንሪኦ ማለት እዩ እንድሕር ዘይዓብልዩ ህይወታዊ እንድሕር ዘይዓብልዩ መይትሎ ማለት እዩ ስለዚ ሐዋርያ ቅዱስ ጳውሎስ ከዓ ጸባ ዝቕለብ ዘበለሲ ብናይ ጸባ ዝቕለብ ዘበለስ ቆልዓይ እሞ ብናይ ጽድቂ ነገር ፍቱን ኣይኮነን ዕጹም ብልዒ ግና ነቶም ክፉእ ካብ ጽቡቕ ገዛ እግዚኣብሔር ሲ ንሊቀ ነቢያት ሙሴ ብዛዕባ ቤተ መንግስቲ ንኽፈልጥ 40 ዓመት ኣብ ቤተ መንግስቲ ናይ ፈርዖን ኣቐሚጥዎ ማለት 40 ዓመት ኣብ ምድረ በዳ ክመርሕ ስለ ዘለዎ ንህዝቡ ናይ በረኻ ናይ ምድረ በዳ ምልምማድ ክህልዎ ምእንቲ ኸ 40 ዓመት ኣብ ኣባጊዕ ምጉሳይ ኣቐሚጥዎ ማለት እዩ ክብሪ ንዝኽሪ ስሙ ይኹን ስለዚ እንድሕር ብጸሎት ብጾም ብንስሓ ብቃል ኣምላኽ እንድሕር ዘይንዓቢ ኣሊና ኣብ ሓደጋ ኣለና ማለት ብዙሕ ግዜ ንድሕሪት ምምላስ ውን ዝብል ኣሎና ዓምኮ ከም ዝገብር ነይረ ዓምኮ ንሳሕ ነይረ ዓምኮ ከም ቤተ ክምለኽ ኸይድ ነይረ ዓምኮ ቆርብ ነይረ ዓምኮ ፍቕሪ ነይረ ዓምኮ በቃ እንድሕር ነቲ ትማሊ ዝሓለፍናዮ ንናፍቆ እንድሕር ኣሊና ኣብ ሓደጋ ኣለና ማለት ስለዚ እቲ ሪኣሬንጅመንት ምትዕርራይ ዘድልየና ማለት እሞ ሓደ ካብቲ ሓደጋ መንፈሳዊ ዕብየት ዘይምህላው እንድሕር ኣመንቲ ብመንፈሳዊ ዕብየት ዘይዓብዩ ኣልዮም ገለ ፀገማት ኣሎ እዚ በፂሕዎ ዘለዎ ናይ ስነ ፍልጠት ዓለምናሲ ምስ ተወልደ ጥራይ ዘይኮነሲ ገና ኣብ ማሕፀን ከሎ ኣብ ወርሒ ኣብ 2 ወርሒ ኣብ 3 ወርሒ እናበሉ መጽናዕቲ እንድሕር ከምኡ እቲ ምንቅስቓስ እንድሕር ዘየልዩ እቲ ዕሸል ኣብ ማሕፀን ከሎውን ከይተረፈ ኣብ ሓደጋ ከም ዘሎ ዘነፅር ናይ ስነ ፍልጠት ውፅኢታት መፅዩ ማለት እዩ ስለዚ እንድሕር ዘይዓብልዩ እቲ ቆልዓ እንድሕር ወዲ ይኹን ጓል ኣብቲ ኣብ ወርሒ ድዩ 2 ወርሒ ኣብቲ ፍሽኽ ክብሎ ዝግብኦ እንድሕር ፍሽኽ ዘይሉ ወይ ዘይስሒቓ ዘይስሒቑ ኣብቲ ፍሑኽ ክብሎ ዝግብኦ እንድሕር ፍሑኽ ዘይኢሉ ይብሉ ማለት ሽዑ ንሽዑ ናብቶም ናይ ሕክምና ሰሞያ ክትወስዶ ኣለካ ነቲ ህፃን ኣብ ህፃን ንከሎ ብዙሕ እንተኣሽሙ ክርከቦ ይኽእል ይብሉ ብስነ ፍልጠት ማለት እዩ ስለዚ በዚ መንፈሳዊ ነገር እንድሕር ርኢናዮ ከዓ እንድሕር መንፈሳዊ ዕብየት ዘይሃልዩ ኩሉ ግዜ ሓደጋ እዩ ዝኸውን ሰብ ብስምዒት ከገልግል ይኽእል እዩ ብሻራ ከገልግል ይኽእል እዩ ብገለኽ ከገልግል ይኽእል እዩ እታ ትድለ ቀንዲ ዓባይ ነገር ግን እቲ ስፒሪቹዋል ግሮዊንግ ፎር ስፒሪቹዋል አንደርስታንዲንግ ይብሉ መንፈሳዊ ዕብየት ንመንፈሳዊ ርድኢት ይብሉ ስለዚ ርድኢት እንድሕር ዘየልዩ ኩሉ ግዜ ብስምዒት ኢኻ ዝምራሕ ብስምዒት ዝምራሕ ከዓ ጥራይ እቶም ዝሰርሑ ኢኻ ትኸውን ማለት እዩ እቶም ሊቃነ ካህናትን ፈሪሳውያንን ለይት ገዛ እንዳዞሩ ክርስቶስ ይሰቐል በርባን ይፈታሕ ይበሉ ኢሎም ክጉስጉስዎ ከለውስ ዋ በርባን እኮ ስድራና ዝቐተለ ገበነኛ እዩ ከመይ ጌርና ኢና ንበርባን ንፈታሕ ንብል ክርስቶስ ከእንታይ በዲልና እዩ ሕሙማት ከሕዊ ለምፃማት ከንቁሕ ዝብል ዘሎ እንታይ ጌርና ኢና ንሰቐን ክልብሎ ክብሉ ዝግብኦም ብመንፈሳዊ ዕብየት ስለ ዘይዓበዩ በቃ መራሕትና እዮም መራሕትና ዝበሉና ክንገብር ኣለና ኢሎም አንጊሆም በርባን ስፈታሕ ክርስቶስ ይሰቐል እንዳበሉ ክጨፍሩ ውዒሎም ማለት እዩ ስለዚ እቲ ሓደገኛ መንፈሳዊ ዕብየት እንድሕር ዘየልዩ ናብ ሻራ ናይቶም ዝሰርሑኻ ናይ ሆይ ሆይቶ ሰብ ኢኻ ትኸውን እምበር ሓቂ እንታይ እዩ እቲ ፍታሕከ እንታይ እዩ ንበረኸት ዝኸውን እንታይ እዩ ኢልካ ክትሓስብ ዘሎ ተኽእሎ ፀቢብ ይኸውን ማለት እዩ እግዚኣብሔር ምስትውዓል ሃበና ቴንኪዩ ኣቦና ናይ ብሓቂ ገሊፅኩምልና ንዓና ትኸውን እዚኣ ናይ ብሓቂ እግዚኣብሔር መስገን ሕራይ ካልኦት ካብዚ ናይ ሎሚ እንታይ ተማሂርና ኣብዚ ናይ ሎሚ ንሓቶ ሕቶ እንተልዩ ሕራይ مئتن مزمور داويت 45 شوعت بنا ሕራይ መዝሙር ዳዊት 45 شوعت
شوعته الراي صدق تفتو رسئنت تتصلى سلازي እግዚአብሔር አምላክካ ሓለፋ ብፅትካ ብዘይቲ ሓጎስ ጠብኣካ بتعمل صبو عن سنتنا اسكي صدق تفتو رسئنت تتصلى سلازي እግዚአብሔር አምላክካ ሓለፋ ብፅትካ ብዘይቲ ሓጎስ ጠብኣካ እቲ ጽድቅ ትፈትዎ ኢኻ ረስኢነትካ እንዳጸላእኻ እግዚአብሔር አምላክካ ኣብ ዘይቲ ሓጎስ ይቀብኣካ እግዚአብሔር መስገን አሜን ኣብ ቁጽሪ 9 ኣብ ዕብራውያን ኣብ ቁጽሪ 9 ካብ መዝሙር ዳዊት ተቂስዋ ኣሎ ጽድቅ ትፈቱ ዓመፃ ከዓ ትጸልእ ኢሉ እዚአን ክንደይ ኣቦና ሳንዴ ኣብ ዕብራውያን ምዕራፍ 1 ቁጽሪ 9 ብዛና ኢሎሚ ሓደ ዓብ ነገር ይኽና ስተንቲን ክና ዴና ብረይ ጽድቅ ትፈቱ ዓመፃ ከዓ ትጸልእ ናይ ሎሚ ፀገምና እንታይ እዩ ኣብ ቤተ ክርስቲያን ጽድቅ እንዳሰራሕካ ዓመፃ ከዓ ትፈቱ ልክ ሓንሳብ ኣለና ኣለና ኮና ክርዳእና ግን ቃል ኣምላኽ ሕያው እዩ ጽድቅ ትፈቱ ዓመፃ ከዓ ትጸልእ ኢሉ ስለዚ እንድሕር ጽድቂ ፈቲኻ ዓመፃ ክትጸልእ ኣለካ ዓመፃ እንዳጸላእኻ ኣብ ጽድቂ ክትህሉ ብተኣምር ኣይከኣልን እዩ ማለት ስለዚ ከዓ እዩ ቃል ኣምላኽ ኣይዝሑል ኣይውዒ ምዃንካ ካብ ኣፈይ ጡፍ ክብለካ እዩ ዝብል ስለዚ ክንፈቱ ዓመፃ ከዓ ክንጸልእ እዩ ዓመፃ ክንጸልእ ዓመፃ ምጽላእ ማለት ኣብ ህይወትካ ምስ ተፈጸመ ኣብ ስድራኻ ምስ ተፈጸመ ኣብ ቤተሰብካ ምስ ተፈጸመ ኣይኮነን ዓመፃ ምጽላእ ዝበሃል ኣብ ዝኾነ ይኹን ዓመፃ ክፍጸም በደል ክፍጸም ፍትሒ ክጎድል ድኻ ክብደል ከሎ ዓመፃ ትጸልእ ኢሉ ጽድቂ ትፈቱ ዓመፃ ከዓ ትጸልእ ኣከኣብ ብዓመፃ ንናቡት የምሰቕተሎ ግርስትኻ ዘይሃብካኒ ኢሉ እግዚአብሔር ከዓ ንኦርዮ ቀቲሉስ ገና ከዓ ንቀረታ ንናቡት ቀቲሉስ ርስቱ ክወስድ ክረግፅ ከዓ ናብቲ ቦታ ይኸይደሉ እሞ ኣብቲ መገዲ ኣኳሊምካ ጽንሓዮ ኢልዎ እወ ረኺብካኒ ዶ ኣታጸላእየይ ምስ በሎ ኣከኣብ እንታይ ኢልዎ ኤልያስ ንዓመፃ ስለዝተሸጥካስ እወ ረኺበካ እዩ ዝብል ስለዚ እታ ቃል እንታይ እያ ጽድቂ ትፈቱ ዓመፃ ትጸልእ እዚአን ክልቲአን ምርጫና ጽድቂ ምዃኑ ዓመፃ ንፍንፍን ምህላውና እንደዘይረጋግፅና ብጣዕሚ ሓደገኛ እዩ ዮሃንስ አፈወርቅ እንታይ ኢሉ ዘሎ ኣብ ቤት ኣምላኽ ኮንካ ንሰይጣን ምግልጋል ስትዑም ኢሉ هراي سلقالاتو እግዚአብሔር ዝተመስገነ ይሁን هراي ካልኦት هراي ካልኦት ዝኾነ ካብዚ ናይ ሎሚ ዝስተንቲነ ዝተረድዮ ንብሎ እንተልዩ قرب دقائق ኣለዋና ምልክት ግበሩለይ ድሕር ዝኾነ ሓሳባት ዘየልዩ ካብ ተሳተፍቲ ግዜና ክንጥቀመሉ ስለ ዘለና ኣቦና ኣበይ መልአከ ሰላም ቃለ ምዕዳን ክህቡልና እዮም ኣቦና ቆሞስ ኣባይ ኪሮስ ከዓ ጸሎት ክዓጽውልና እዮም ኣውደ ምህረት ናብ ኣቦና ኣበይ መልአከ ሰላም ቀሽ ወልደ ትንሳኤ راي كلكم تساتفتي نايزي قبائي بوتات أديتات أحوات حات كما يوعيلكم كما يمسيكم كما يكأنيكم جابهر أملاخنا كبرنا مسقانا نعيكم نايزي قبائي زي
ተሳተፍቲ በረኸት ንኽንከውን ቃሉ ተማሂርና ድማ ብመንፈስ ክንዓቢ ናይዚ ጉባኤ እዚ ስለ ተሳተፍቲ ስለ ዝገበረና ኣምላኽና ክብርና ምስጋና ንዑ ይኹን። ኩልኹም ኣብ ዘለኹም ነታ ምዕራፍ ዘንበብኩም ነታ ተዘመረት መዝሙር እውን ብጥቕስታት ኣሰኒኹም ሓሳብኩም ዝሃብኩም ካብታ ምዕራፍ ሓደ እውን ተረዳእኩም ከተስተንትኑ ዘይተረዳእኩም ድማ ንኩልና ዝኸውን ሕቶ ክትሓቱ ፀንሕኹም ኩልኹም ኩልኽን እግዚኣብሔር ዘመን ኣገልግሎትኩም ይባርኽ። ከምኡውን ኣቦና ኣባይ መርጌታ ቃለ ህይወት እስማዓልና ሓወና መምህር ተኽሉ እውን ወትሩ ከም ኩሉ ግዜ ተገዲስካ ተዳሊኻ መፅናዕቲ ገርካ ነታ ምዕራፍ ሓደ ዝለኣካልና እግዚኣብሔር መመሊሱ ምግላፁ ፀጉኡ ድማ የብዛሓልካ። ካብ ዝሓለፈ ኣቦና ኣባይ ቆሙስ ነታ መእተዊ ናይ ዕብራውያን ምሂሮምና ነይሮም። ሎሚ እውን ተወሳኺ ብመእተዊ ገሮም በቲ ሓውና መምህር ሰደዶ ናቶም እናገሰኹ ኣቦና ኣባይ መርጌታውን ክምህሩና ፀኒሖም እዮም እሞ ከምቲ ተምሃርናዮ ክንነብር ድማ እግዚኣብሔር ንኩሉና ይሓግዘና። ኣብታ ምዕራፍ ሓደ ቁፅሪ ሓደን ቁፅሪ ክልተን ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገሩ ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ገይሩ ተዛረበና። ነቶም ቀዳሞት ብሰብ ብነቢያት ገይሩ እዩ ዝዛረቦም ነይሩ። ንዓና ነዞም ናይዚ ዘመን ምሕረት ዘሎና ወይ ድማ ደቂ ሓድሽ ኪዳን ዝኾንና ግና ሰብ ልኢኹ ካብ ነቢያት ዘይኮነሲ ባዕሉ በቲ ወራስ ኩሉ ዝኾነ በቲ ኩሉ ንዓለምን ኣብ ዓለም ዘሎን ዝፈጠረ በቲ ወዱ ገይሩ ተዛረበና። እሞ በቲ ወራስ ኩሉ ገይሩ ካብ ተዛረበና በቲ ዓለምን ኣብኡ ዘሎን ኩሉ ዝፈጠረ ገይሩ ድማ ካብ ተዛረበና ንሕና ከመይ ኣሎና? ምክንያቱ እቲ ፍጹም ኣምላኽ ፍጹም ሰብ ዝኾነ ንሱ እዩ ንዓና ነጊርና። ነቶም ቀዳሞት ብሰብ ገይሩ እዩ ተዛሪብዎም እዩ ዝብለና ዘሎ። ንዓና ግና ባዕሉ እዩ ተዛሪብና። ቀሊል ኣይኮነን። ፈጣሪኻ ጎይታኻ ሰራሒኻ ደኳኒኻ ልኢኹ ዘይኮነ ባዕሉ ክዛረበካ ከሎ ትዕድልቲ እዩ። ብኡ መጠን ድማ ተደይ ሰሚዕካዮን ተደይ ተኣዚዝካዮን ድማ መቕፃዕቲ እዩ።
دحدا جزيه نايسب ملأخت من البات قولوا له خنبل نخلينا نايجزي أبير ملأخت جنا ملو إيو حق أنيا إيو دمّا أما نتي بعلو زنقرنا تعدل تقرنا كنوسدو ناب سماي دمّا كنت أمتولو إزقبعنا مغنياتو ماتيين تزي نقرمسي حاتيات أي مخونا من نيرو حجقنا حاتياتهم مخنيات يبلو من إنا تباهلنا ماتيين تزي نقرمسي وانجلي يوحنس حاتيات أي مخونا من نيرو حجقنا نمخني نحاتياتهم مخنيات يبلو من مخنياتو بتوراس كل زقبر كل زفات أرقيرو سلا زتزاربنا أما أنت بو حفتنا هيوت يا مسلني تي زقالسي نعنا زتتصحف إزمسل انديايلا كلنا خم انبلينا مخنياتو أنا بزي أغوين ززارب زلخو نعاي أدزارب زلخو تقال كله نماني تصحيفو نعانا يتصحيفو وأتازكون الديكو السيو إذا كون أبيكو السيو إذا كون بعلكو السيو زبهال يبولن تقال نعانا يتصحيفو تاي زبهال كان محجو نجيركم نرى حدا عباسي بفقر بيقرأ مهرو عرفي دام سيد حراب دقا سلام مسكو دا حدا مسيل تصقعيلو لمكو بفقر بيقرأ تزاربو نوركوكو مسكو سم بأسي سلز فلتكم نعايهم كتزاربو نوركيلوهم وأنت ودي مسكوستو بأسخاي فلتني تبايس كاتلي خاقن ونعخا إلو مبحل أما إذا قال زي كل انتايو نعانا حدا قزي أب حبشا وبع لما عالتي زنبرة نبع الكساسي تسوكير ومكهم مچم تسفا قبريلنا نسب ملأخت نعايدة تسوكيرني مغنياتو أبزيئة أنا غمت خلقو انتاي حجك خيد إلى إكمت زلن أمو إذا قال زي نمانيو نعانا بتوراس كله زقبرة زتزربنا يدما مخنيات دما نحاتياتنا ولا حنتي يبلنان أمو سمعنا تماهرنا كنربحلو إذن أنا زنقركم قالات انتين منفسين هيوتين دما إلو أب وانجيل يوحنس معرف شدشته أمو إذن قالات زنقرانا زلوا هيوتين منفسين دما هيو زخونانا قن معاسين تنبيرنا لنين أبتا حدث صحف دما تايب لالو أنا يكون كن زفردكم أنا يدا إذا قال زفردكم نما بلنا أما إذا قال زي فرادي كنانيو أصدقي دما أما نصدقي نخونانيا زي كونه نصدقي كنت أملو دما እግዚአብሔር نخلنا يحجزنا سلخلو እግዚአብሔር أملاخنا مسجانا يبصحيو أما مدبنا بصلوت كعصولنا أبونا نابونا أبي قمص زي مدرخ كي قد فئة بروح مشات تقبر لنا بسم آب وولد ومنفس قدوس أحدو أملاك دينا قدس دنقل مريم انتانا بتقبرو صلوتن لمانون 4 عبيت برهناويان ميكائيلن جبريئيلن رفائيلن سوريالن سقازي لبسو 4 انسسان 24 كهانات سماين من تصلوت قدوس استيفانوس لك دياقوناتن صلوت قدوس جيورجيس لك سماعتاتن من تصلوت أبوتاتنا حواريات من تزلنا يبروخ صوم أبوتاتنا حوارياتن كبل እግዚአብሔር አምላኽ ይለመነና ገጽ ይብርሃልና ኣብ ሰማይ ዘሎ ምሕረት ይውርደልና ምድር ዘሎ መዓቲ ቀንጥጠልና ዝተፋላለዩ ስድራ ቤት ምትረኸቦም ይርኤና ነቶም ኣብ ሓደ ቤትና ነበሩ ሰላም እግዚአብሔር ነጺጎም ምድራዊ ሓሳብ ተሰኒቆም ንሰላሞም ከፍርሱ ብዘይምርድኦም ዝጽዕሩ ዘለው እግዚአብሔር ኣምላኽ ዓይንተ ልቦንኦም አብሪሁ
ዝጀመሩ ዕላማ ቃል ኪዳኖም ዝፍጽሙሉ ኣብ ቅድሚ ኣምላኽ መጎስ ዝረኽብሉ ደቆም ብሕብረት ዕብዮም ንእግዚኣብሔር ብቑዓት ውሉድ ከም ዝኾኑ ዝዓይሉን ዘገልግሉሉን ሰዓትን መዓልትን ይሃቦም ብቑዓት እግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ፍቅሪ እግዚኣብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን ሰላም እተው ሰላም ሕድሩ ونهي بروح ليتي سلام حضروا على هو تسمعنا አሜን አጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ክብርን ምስጋና ንዑ ይኹኖ ብሩኽ ለይቲ ደሓን ሕደሩ ቃል ህይወት يسمعنا عدمتنا አገልግሎትኩም ይባረክ ብሩኽ መዓለይቲ ቃል ህይወት يسمعنا بروح ليتي አሜን ኩለና ቃል ህይወት يسمعنا ኩልኹም ደሓና ዲያቆን ኣቦታትና ኩልኹም ደሓን ሕደሩ አሜን ብሩኽ ለይቲ ደሓን ሕደሩ ቃል ህይወት يسمعنا አገልግሎትኩም ይባረክ አሜን بروح ليتي قال هيوت اسمعنا አሜን ቴንክ ዩ መምህር